سجى ندحفات كيرو عندنا دينا ما خلاني وعمريرو ورقن همال سجى ندحفات كيرو ورلا نقل ليل أنا نحن لا كشاك برد سدران أبنكم كنكنا يتحنكسو ينا جراتك ينا حلبة انقسو وريقيت وشرحن أباي كل انقسقسو انقسقسو أباي كل انقسقسو أباي كل انقسقسو قرارة شخري وقداق الوانتراو وتقطو قدم نقب وأباي لقان سرفو ينا عقلو تحسيرو ينا عقلو انجقوهم بنقو شوصهم بحضر نخبل نسدر تقتلت لباع نخلت دانو ينا أرسبت قنين ولا وليد الدرب وانت ليغلب وانت للا بلد برقمين ينا أقول النرمتان لا قشت بلتن ورا معيش قليل تكل وجم سنن واسوردك رخوة كوني واضح لالي بلدت فروخاتي مكاني الشحلاني وبريلة فردا بري وراك كلان أوك وجمسن ينقنا يكرا شكال وقت شيرن إرنو غلا كورا انبتي دبلدي نربحر دكستلا ينقن رد تنقفر الكستلا ينقن رقنا مسافقي مكلا سلام تخطاتلت نايز channel كما يتخونون سناي كتكونوا ناي وترو تمليتنان بعقنانيو لومون كم وترو قداسن وانا ونسفحن مدب حزنا لكم قريبنا لنا زام مودات امسانا كتصنعوا وخبرن عدم لايك بمقبار دمانا بزي مدبنا جوين كتقبروا ساوعيد نقبر لكم مجمريا بتم عبيتي دحر دما سفح زخوني تنتنان حبريتان زينان اب نيزوريانا كلونايو let's go. This weekend, two global summits took place, the Munich Security Conference in Germany and the African Union Summit in Ethiopia. One talked about power and rivals, the other talked about water. They outlined very, very different priorities and put together they reveal something significant. They show how the world works, how disparities exist and how a threat is defined. We'll start with the ناي بحكي لنكنه كل تقصات ناي هيوت كرايو قنيم زبل زربا كسمع جمير له اب حدا تومناي قدم جزاء زنبرو مس امريكا تقابيوم اب ميونيك مالتيو نعالم دقيمكا خمي غيركا تجزا اتننوي عمتات جزينا نعالم دسفافحنا سلطانه دقيمنا كنحنصينا يلوم كما خرون كودادسون تاريخهم دقيمهم كستمعقرو خنرخلنا اب حدا دما غداي ناي صقم ناي ماي ناي درقم بخمين فتحو اب حمسه استفلالي بوتاتا زلو كوينات حدحدن اغرغرن بخمين فتح طميت كابطميت بخمين وص كلت تقصاتنا هيوت زرئي كونتات نارينا برقص كلت يوم تن وعلاتات اب تمساسالي بوتا اتصال زكايدلو زنبره نايتوم اوروباويان يكون نايتوم افريكا تمساسالي كلتيو اب تغايص بوتا ينيرو اتعتو جن اتكون الندجن ابزياتهم كما غيرنا ناي قدم حيلنا نملس كما غيرنا ناي قدم حبتنا نملس كبحالو خلو ويون كم ناي قدم صلوانا بخمي نملس إلهم كما خر خلو ابت حدا دما كما غيرو نتي عبيدنا زلو مفتحيتات شقرنا بخمي نفتح صقمنا كنفتح نخلدينا زبل زرباي تسمعيو بفلاي اذناي ماركو روبيو بقلتي ني مجزاتن مملاس ات جلوبال ساوث بحال دما حيال زخونه قبر ملتي كسمعي تراي زلو under what terms they were willing to do it and whether we can find terms that are acceptable to Ukraine upon that Russia will always agree to. But we're going to continue to test it. Because we need the ammunition to make sure Ukraine can stay strong in the fight. And what I will also be doing today and tomorrow is make clear that the Russians are not winning this, as some are thinking. This so-called Russian beer is not there. We will still have to contend with an aggressive Russia, with a defensive industry on the sugar. 22. Right now we are in 2026.
بحفشا إيروبا ني زحلف 3 عامات كساب 4 عامات بكوينات ناي راشا تراي كزاربو أبز ناي ميني كونفرنس دما زيادة راشا نراشا نمودا دما وتهدراوي عقبنا كنعبل لنا زبل زربا كون كله اتزعبي ولا حتى وسيدو زلقن ناي أمريكا بوليسي كابتي وعلى جميرة انتا كتكتل جميرة لايو where U.S. Secretary of State Marco Rubio is in Budapest for talks with Prime Minister Viktor Orban. At a press conference, Orban said Hungary backs U.S. peace efforts in Ukraine, and he said Budapest was still open to hosting a peace summit between Ukraine and Russia. Rubio's Budapest visit is being seen as a campaign boost for an important... أجي كمز نريو زلنا من البات تا زرباناي ماركو روبيو نعلم ملود زاربت مسرعنا እንታይ ማለቱ ምዃኑ ካብታ ዘረባ ዝቕፅል ስጉምትታት ናቱ ብዛዕባ እንታይ ይዛረብ ከም ዝነበረ እንታይ ዕላማ ከም ዝነበሮን ካብ ዘረቡ ዘይኮነ ካብ ተግባሩ ክትመሃር ኣለካ ክብሉ ስምዑ Colonialism was a bad idea, right? Right? For 5 centuries, before the end of the Second World War, the West had been expanding. Its missionaries, its pilgrims, its soldiers, its explorers pouring out from its shores to cross oceans, settle new continents, build vast empires extending out across the globe. That's maybe not how the Global South would describe generations of murder, occupation, pillaging, slavery. But in 1945, for the first time since the age of Columbus, it was contracting. The great Western empires had entered into terminal decline. እዚ ሰብ እዚ ክንምንታይ ሓደገኛ ሰብ ምዃኑ ግናቱ ፖሊሲ ጥራይ ደይኮነ ብምሎም ቶም ኣብ ዙርዩ ዘለዉ እውን እዚ እቲ ፖሊሲ ናቶም እንታይ ዝብል ዘሎ ክሳብ መወዳእታ ናይ ካልኣይ ክፍለ ዓለም ናይ ካልኣይ ኩናት ዓለም ኣብ 1945 ኣቢሉ እዩ ቅድሚኡ ን5 ክፍለ ዘበን ዝኸውን ኤውሮጳ ወይ ከዓ ምዕራባዊ ዓለም የስፋሕፍዕ ነይሩ ይገዝእ ነይሩ ይሰርቕ ነይሩ ይህብትም ነይሩ ስልጣነ ናቱ የስፋሕፍዕ ነይሩ ንመጀመርያ ድሕሪ ካልኣይ ኩናት ዓለም ንሓድሕድኩም ሰለስተ ቃተልኩም ንኤውሮጳ እዩ ንሕና ድማ ምሳኹም ስለተሳተፍና ንመጀመርያ እናነኣሰን እናፀበበን እናደኸመን ከይዱ ስለዚ ነዚ ዝሓለፈ 80 ዓመት እዚ ሕጂ ዘለናይ ዓለም ኣሜሪካ ብባህግናታን ብድሌታን ዝሃነፀቶ እዩ እዚ ናይ ዓለም ናፃ ንግዲ ዝበሃል ፋብሪካታት ካብቲ ናብቲ ክኸዱ ብድሌትን ባህግናይ ኣሜሪካ ዝቆመ እዩ በዓላብ ዝገበረቶ ምስላጥ ስለ ዝኣበያ እንታይ ትብላ ኣላ ከም ብሓድሽ ኣብቲ ዘበነ ጭቆና ዘበነ መግዛእቲ ናብኡ ክምለስ እሱ ይሕሸና ንኤውሮጳ ድማ በይንና ክንከዶ ንኽእል ኢና ምሳና እንትኸድኩሞ ድማ ፅቡቕ እዩ እናበለይ ዝዕድሞም ዘሎ ኤውሮጳውያን ድማ ተንስዮም ስታንዲንግ ኦቬሽን ሂቦሞ ስለዚ እንታይ ማለት እዚ ፅቡቕ ሕልሚ እዩ ፅቡቕ ሓሳብ እዩ ብኸመይ ከም ንገብሮ ይንፈልጥን ኢና ግን ምሳኻ ተሓዊስና ነቲ ሕልሚ ከነሰማቕሮ ፀገም የብልና ንብሎ የግዳስ ማርኮ ሩቢዮ እንኮላይ ንዓታቶም ክበልዖም ምዃኖም ብፍላይ ነቲ ኢሊት ናይ ኤውሮጳ መጠንቀቕታ ከም ዝሃበዮም ዝነግሩ ዘሎ ብዚ Rubio's trip with Ketavan Gordestani, our foreign editor. And Ketavan, look, Rubio in Slovakia, and then as we saw in our report there in Hungary. What do you make of his choice of European destinations? Well, look, it's no secret that the leaders of those two countries, Robert Fico in Slovakia and Viktor Orban in Hungary, are two of the most Eurosceptic and pro-Trump leaders in Europe. But Rubio's trip and choice of locations is way more than just going to see like-minded allies in Europe. It's also the concrete application of the new U.S. national security strategy that was released in December when it comes... Exactly. نزيا خصمعكم دليل እዚ ማርኮ ሩቢዮ ኣብ ሚኒክስ ተዛረቦ ሓንደ በድ ተዛረቦ ደ ኮነሲ ትግባረ ናይቲ ናሽናል ሴኩሪቲ ስትራቴጂ ከምኡውን ናሽናል ዲፌንስ ስትራቴጂ ኢሎም ኣሜሪካ ዘቐምጡ ወይንስ ድማ ናይ ኣሜሪካ ፀብለልትነት ንኽነረጋግፅ መጀመርያ ነቲ ማንድሮ ዶክትሪን ዝበሃል ነቲ ከባቢና ዘሎ ሙሉ ብምሉ ኣብ ትሕተና ክትወይና ማንም ኣብኡ ዝቐርብ የለን ኣብ ቬኔዙዌላ ኢሉ ድዩ ብካሊእ ኢሉ ድዩ ብፓናማ ካናል ኢሉ ድዩ ክሳብ ግሪንላንድ ላዕሊ እንኮላይ ንካናዳ ዘጠንቅቕ ኩላ ብኢድና ክኸውን እዩ እዚ ድሕርና ድማ ኣብ ካሊእ ፓወር ናትና ሓይሊ ናትና ከነንፀባርቕ ኢና ከምቲ ናይ ቀደምና ሓያላት ናይ ዓለም ኮይና ንክንቅፅል ድማ ንዓና ዘዋፅእ ፊሎዞፊ ክንክተል ኢና እዚ ንምግባር ድማ ብማሓዞትና ኤውሮጳ ምሳና ክትከዱ እንድሕር ኮይንኩም ከም ናትና ፋሽስታዊ ዝኾነ መንግስቲ ክህልወኩም ኣለዎ ሃገራትኩም በቲ ሊበራል ዴሞክራሲ ኣሜሪካ በዓላ ዘተኣታተወቶ ንሱ ስለ ደይክስበና ዘሎ እንደይዋፃናን ንዑ ገዲፍኩም የማናይ ክንፊ ፀረ ስደተኛታትን ብዕብለላን ብግበታን ብሓይልን ስልጣንካ ከተናወሓሉ ትኽእል መንገዲ ፊሎዞፊ ስትራቴጂ ከምኡ ክትገብሩ ኣለኩም ንዑ እንድሕር ጌርኩም ኢኹም ምሳና ኮይንኩም ኣብቲ ንሕና ኣብ ወጢናዮ ዘለና ጉዕዞ ምሳና ክትከዱ ትኽእሉ ይብሎም ኣሎ ምናልባት ሬይ ዳልዮ ዝበሃል ሓደ ዓብዪ ፀሓፍን ኢንቨስተርን ዝገበራ መፅሓፍ ኣላ ካብኣስ ከንስማዕ የብዚ
the last 500 years, and the last 3 reserve currencies. It took me through the rise and decline of the Dutch Empire and the guilder, the British Empire and the pound, the rise and early decline in the እንታይ ዘርእየኩም ዘሎ መሲልኩም ኣብ ታሪክ ክንደይ ዓይነት ኢምፓየርስ ነይሮም ብውሕዱ ሓያላት ዝኾኑ ኢምፓየርስ ነይሮም ከምዚ ኮይኑ ክንሪዮ ከለና እቲ ሰማያዊ ኣብ ላዕሊ ዘሎ መን እዩ ናይ ኣሜሪካን ኢምፓየር እዩ ቀይሕ ናይ ቻይኒዝ ኢምፓየር ጸሊም ሰማያዊ ድማ ብሪቲሽ ኢምፓየር እቲ ብጫ ድማ ዳች ኢምፓየር ኢሉ ነዚን ከም ኣብነት ወሲድወን ኣሎ ስልጣነታት ከመይ ኢሎም ይመፁ ከመይ ኢሎም ይዓብዩ ከመይ ኢሎም ድማ ይወድቁ የርእየና ኣሎ እጂ ንዝሓለፈ 2000 ዓመት ኣቢሉ እንድዩ መፅናዕቲ ኣካይዱ ዝያዳ ግን ኣብ ዝሓለፈ 500 ዓመት ዝተረኣየ ኩነታት ክርኢ ከሎ ካብቲ መጀመርያ 5 ዓመት ክሳብ ሕጂ መን ኣሎ ትሪእዎ ኣለኹም እቲ ቀይሕ ቻይኒዝ ኢምፓየር ስለዚ ናይ ቻይና ልዕሊ 2000 ዓመት ታሪክ ዘለዎ ስልጣነ ቻይና ናብ ሓይሊ ናብ ስልጣነ ምምፅኦም መጀመሪዮም ኣይኮኑን ናይ ቀደም ቦታኦም እዮም ዝሕዙ ዘለው ጌና እውን ኣይሓዙን ኣለው ምክንያቱ ቅድሚ ኩሉ ሰብ ዝለዓለ ስልጣነ ዝነበሮም እሶም እዮም ስለዚ ይወርዱ ጥራይ ነይሮም ካብ 1950 ጀሚሮም ተኺሎም ንላዕሊ ይኸዱ ኣለው ኣብቲ ናይ ቀደም ደረጃ ስልጣነ እውን ኣይበፅሑን ኣለው ንሶም ንላዕሊ ክኸዱ ከለው እቲ ኣብ 1750 ዝጀመረ ናይ ኣሜሪካ ስልጣነ ኣብ 1950 ኣብታ ዝለዓለ ደረጃ ናይቲ ፒክ ናቱ ዝለዓለ ደረጃ ናቱ በፂሑ ኣብታ ነጥቢ እትያ ድማ ቻይና ዝተሓተት ነጥቢ ናታ በፂሓ ስለዚ እቲ ኮንትራስት እቲ ፍልልይ ትሪእዎ ኣለኹም ኣሜሪካ ኣብቲ ዝለዓለ ደረጃ ዝነበረትሉ ቻይና እቲ ዝተሓተ ደረጃ ናይ ውጥቀታ ዝረኸበትሉ ድሕሪኡ ቻይና ብቕፅበት ንላዕሊ ትኸይድ ኣሜሪካ ንታሕቲ ክራኸቡ ቀሪቦም ኣለው ስቲል ኣሜሪካ ንታሕቲ ገዛ ክትከይድ ከላ ቻይና ድማ ንላዕሊ ክትከይድ ከላ ክራኸቡ እዮም እዚ ድማ እንታይ ዘርእየካ ኣሜሪካ ይረኣዮም ኣሎ እቲ ኩነታት እቲ ኢምፓየር ከመይ ኢሉ ክወድቕ ከም ዝኽእል እዚ ድማ ሳክት ካብ ብስምዒት ዝተገብረ ዘይኮነስ ነዊሕ መፅናዕቲ ዝተገበረሉ እዩ ስልጣነታት ብኸመይ ንላዕሊ ይኸዱ ብኸመይ ከም ታሕቲ ይወርዱ ነዚ ልዑል ግምት ዘድልዮን ልዑል ስራሕ ዘድልዮን ብዙሕ ኣብ ትምህርቲ ዘለካ ተወዳዳርነት ናይ ቢዝነስ ዝተፈላለዩ ቫሪያብልስ ኣብ ግምት እዩ ወሲኹ እውን ካልኦት ስልጣነታት ኣብዚ እትዮም ኣለው ናይ ቱርክዶ ናይ ገሎዶ ይብል እቲ ኮመን ስቶሪ ግን ኣሜሪካን ቻይናን እዮም እቶም ካልኦት ኩላቶም ነቲ ዓበይቲ ስቶሪስ ማች ክገብሩ ይክእሉን እዮም ሕጂ ወላ ንነዊሕ ዓመታት ተመሊሱ ክሪኦ ከሎ ረይዎ ቻይና ትሪእዎ ኣለኹም ኣብ 600 ዓመት ተመሊስካ እውን እቲ ታንግ ዳይናስቲ ዝበሃል ነይሩ ሶንግ ዳይናስቲ ዝበሃል ነይሩ ዋን ዳይናስቲ ዝበሃል ነይሩ ሚንግ ዳይናስቲ ስለ ዝተፈላለዩ ንግስነታት ነይርዎ ቻይና ናይ ነዊሕ ታሪክ ኣለዎ forget the story part ታሪክ ክፋል ግደፍዎ ሕጂ ኣብዚ እዋን እዚ መን ንላዕሊ ክኸይድ ይኽእል ብኸመይ ክኽየድ ይኽእል እቲ ዓውደ ኩናት እንታይ እዩ ኢኻ ክትብል ዘለካ እቲ ዓውደ ኩናት ኮይኑ ዘሎ ሎሚ ሓደ ካብቲ ዓውደ ኩናት ናይ ክልቲኦም ዝበሃል ዘሎ ቴክኖሎጂካዊ ኩናት እዩ ፎር ኤግዛምፕል ኣብዚ እዋን እዚ እዘን ክልተ ሃገራት ኣትየንዎ ዘለዋ ውድድር ብፍላይ ብቋንቋ ናይ ኣሜሪካ ክንሰምዖ ከለና ኣብዚ ናይ ሕጂ ዓለም ሓያል ኮይንካ ክትወፅእ ኣበይ ናይ ቴክኖሎጂ ሓያል ክትከውን ኣለካ ስምዕዎ AI narrative is built on a fake scoreboard because everyone's scoring this war on the easiest things to headline. Bigger models, NVIDIA chips, smarter chatbots, and that framing is convenient because it keeps you looking at the part of AI that's visible, while the real leverage is hidden in the boring physical layer. Electricity. ብሓፈሻ እዚ ኩናት ናይዚ ቴክኖሎጂ ብፍላይ መንፀባረቕናቱ እዚ ናይ ኣርቲፊሻል ኢንተሊጀንስ ዝበሃል ዘሎ ውድድር ኣብዚ ውድድር እዚ መን ይዕወት ኣብዚ ውድድር ዝዕወት ድማ ነዛ ዝመፅእ ዘሎ ዓመት ብፍላይ ነዛ 21 ክፍለ ዘበን ክመርሓ ዝኽእል ንሱ ምዃኑ ዝንገር ዘሎ እዚ ድማ እቲ AI ጥራይ ዘይኮነ እቲ ኮምፒውቲንግ ዓቕሚ ጥራይ ዘይኮነስ ነቲ AI ክንምንታይ ኣብ ስራሕ ከተውዕሎ ትኽእል እውን ምርኣይ የድሊ ትማሊ ሓንቲ ቫይራል ቪድዮ ወፂኣ ኣላ ነፍሲ ወከፍ ሰብ እውን ብግሉ እውን ከስተብለላ ዘሎ ኮይኑ ይስማዓኒ ንሳ ድማ እዚኣ ያዛ ቪድዮ እዚኣ ንሓድሽ ዓመት ናይ ቻይና ፌስቲቫል ናይ ቻይና ንከንፀባርቑ ዝገበርዎ እዮም መጀመርያ ንመወዳደሪ ኢሎም ናይ ኤውሮጳ ቴክኖሎጂ ምስ ናይ ቻይና ይወዳደሩ Dann kurz begrüßen den Servus Herr Ministerpräsident, schön dass Sie wieder bei uns hier bei DLR sind. ናይ ኤውሮጳ ሮቦት ክሕዛ Das nächste Mal sehen wir uns auf dem Mond. ኣብቲ ብድሕሪ መጋረጃ ዝስራሕ ዘሎ ኣልጎሪዝምስ ከነንብቦ ይንኽእል ኢና እንታይ ዳ ከነንብብ ንኽእል እቲ ኣልጎሪዝም እንታይ ክፈጥር ይኽእል ኣፕሊኬሽን ናቱ እንታይ እዩ ኣባይታ ብኸመይ ይሰርሕ ኣባይታ ምናልባት ብግልና እዚ ዘሰንብደና እውን ክኸውን ይኽእል እዩ ኣፍኮርስ ዘሰንብድ እዚ because we never know እዚ ነገር እዚ ብኸመይ ክውዳእ ከም ዝኽእል ምክንያቱ ክሳዕ ክንዚ እናነፍዑ እንድሕሪ ከይዶም ፅባሕ ንጎ እንታይ ኢና ክንሰርሕ ንሕና
معلبينا انتاي كون بخمينا خنبر of course we worry about those things ونأتو زياتهم أيدهمو دمو زي حتو قلي حتو for example نعناتهم ترى سرح نسرح دلنا ترى دي كونسي أبزس كسرايو إذا فيلم زياتو ريواز اللهم ملو بملو بي آي استسرحت يا ليتست بي آي استسرحت ريوا هجي كم زي أكشن فيلم خلنا أب أوفيس كلو قالنا قري موصهم كم زي مسألة عالم بزح باجد سرح فيلمات أنيميشنز اللو مالتيو أوفيس كلو حدا فولي فترات يقاتم كم تريواز اللهم and then كتماتات كودق جمبر تاني مودا تان كتساقكم يا ريوا مودا تا بخما يوديو مات فيديو there you go big action جو هدما قومشعو نفس خاوت هدما ويا بب نفس خا مقدار جزاوتي فرس لو كدس موسيقى علينا لكم على كوبي رايت ممكن لو سلازغ دحنا زي نورمال هوليوود فيلم رياي كم زيركا كا بوتنا هيدا كنسيوچ اما غيركا كم حدا ماكينات خفيتي صن حالك ويا هجي ابزياد حنك حلفلكم يتي اكشن بيج اكشن فيلم دينا نرزلنا هجي ابزيا من الله بتاع فيلم بتاع ماكينه تسلا تاع سايبر تراك تبعلي ابزك تودك هلا بخمي تودا كتحس كلا جالري أمودة تانا عيسى قرميلاتني and then تتحز مالتي يجي اتنعا مرمرة أكال كوينوز ركب منيو ناي FBI ناي أمريكا حجي حلافز اللو مالتيو كاش باتيل بلو نسوا ما خاريخو Why don't you get the president on the phone? We have her. I'll be right there. exactly بهوت اب اوفيس خلو نص اب اوفيس كله exactly بعلو دي ساعات فاضل تمثل فيلم مالتي so we are at a level of درجة ناي فيلمتات زي حدا سب اب كمبيوتر كفيل سرعة فيلمين انرزلنا اتبقعت نايتي انتليجنس تبلحي سبز فطر بلحي ابي درجة بصحكم سلوين انرزلنا سلازي اتوددر بعابي توددر ابز درجة زودي يقولوا امريكا نزود الدرز سلدي كالت التكنولوجيا زي فيديو زي حجم تاع تسريحه ناي تشاينا اي اي يسرحوا بلا تشاينا اي اي تسرحت يا كابز فيلم من لحلقن انا حنت زغرمتني زر ja auch انا sorry زي كنتن let's have a look into another one روبوت كسرحه خلا انا زغرمني ساترا ابزي راويل از روبوت از تري وزلهم نبعل روبوت كنسو نكم روبوت يدسرع زلو نت روبوت سبا يكونن كسرحو نت روبوتون روبوت يكسرحو نتي اي اي بروجرام كغبر دار جيم زلو نازلو سبدا انت يكسرين داريلكا I don't know man I really don't know this is going to be a little bit scary معناته حدث بتحقنا غيرنا يرزوم سبازياتهم نعانا نسرح كفاقسي لما يكونن سرح زلو يلو ايدا ازوم سبازياتهم تنكا انت ديغيرنا نخلنا كلكم نازخلو مخانم ابزياك زارب خلو سمعوهم thing called AGI, which we hear this word used a lot. Yes. What is AGI and how is that different from what I use at the moment on ChatGPT or Gemini? Yeah. So that's the thing that people really need to get is that these companies are not racing to provide a chatbot to users. That's not what their goal is. If you look at the mission statement on OpenAI's website or all the websites, their mission is to be able to replace all forms of human economic labor in the economy, meaning an AI that can do all the cognitive labor, meaning labor of the mind, so that can be marketing, that can be text, that can be illustration, that can be video production, that can be code production. Everything that a person can do with their brain, these companies are racing to build that. That is artificial. ስለዚህ እንታይ ብለና ኣሎ እዚ ተሓቂ እዚ ኩሉ ኤአይ ዝሰርሕዎ ዘለዉ ሽግራት ናይ ደቂ ሰባት ንምፍታሕ ኣይኮኑን ኢሉ ሽግር ናይ ደቂ ሰባት ንክፈትሑ ይኮኑን ዝቀዳደሙ ዘሎ ናይ ኣሜሪካ ካምፓኒታት እቲ ኤአይ ሬስ ወይ ከዓ አርቲፊሻል ጀነራል ኢንተሊጀንስ ወይ ከዓ ዝዓበየ ናይዚ አርቲፊሻል ኣምላኽ ክፈጥሩ እዮም ዝደልዩ ዘለዉ ይዝበሃል ስለዚ ኤአይ ጎት ክፈጥሩ እዚ ኸ እንታይ እዩ ኩሉ ዓይነት ስራሕ ክሰርሕ ዝኽእል ብፍላይ ብእምሮኻ እቲ ናይ ኣካል ቁርብ ግዜ ክወስድ ይኽእል እዩ ቻይና ኣብኡ ተቐዳድም ዘላ በቲ ሮቦታት እምበር እቲ ናይ ኣእምሮ ስራሕ ብኦፊስካ ኮግኒቲቭ ሓሲብካ ትሰርሖ ስራሕ ብምሉኡ ክሰርሖ ዝኽእል ቴክኖሎጂ ንምምሃዝ ስለምንታይ ድማ ከምኡ ይገብሩ ኣለዉ ሉክ ኣብ ጉግል ይኹን ኣብ ተስላ እዚ ናይ ኢሎን ማስክ ኣማዞን ድሕሪ ከድካ እንታይ እዮም ብሰራሕተኛታቶም ዕጉባት ኣይኮኑ ስለምንታይ ዕጉባት ዘይኮኑ ድሕሪ ኢልካ ሰራሕተኛ ዕረፍቲ ይደሊ ደሞዝ ወሰኽ ይደሊ ምስ ድሩ ግዜ ከጥፍ ይደሊ ዝተፈላለዩ ነገራት ድማ ሓትት መሰላት ሓትት ስለዚ ከምቲ ዝደልዮም ክሰርሓሎም ኣይክእልኒ ሕጂ እንታይ ደሊ ኣሎ ሰብ ማለት ፆር ስለ ዝኾነ
نسب زدلي وسم بالحناتون قلبتناتون نمبر كم سب سلازدليو ما يكون سلازي نتبل حناتو يسرقوا والله كابتم بروجرامرسين كابتم كيلاتات انت بالحنا وسدو نابتم ماشين يسقاقروا والله نت ماشين تمسوسدو شعو እቲ ማሽን ባዕሉ ክኸይድ ወይ ከዓ ብውሕዳት ሰባት ክዝወር ግን ነቲ ብዙሕ ሰብ ዝሰርሖ ዝነበረ ባዕሉ ክሰርሕ ተጀሚሩ ሰብ ከማን ፅልዋ ክፈጥረሎም ኣይክልኒ ፅልኣት ናይ ሰብ እውን ከም ዘለዎም ትፈልጥ ኢኻ ስለዚ እንታይ ገብሩ እዮም ነቲ ስራሕ ነቲ ሰብ ዝበዝሐ ሰብ ዝሰርሖ ዘሎ መንዑ ስለ ዝሰርሕ ዘሎ ድማ ዝተፈላለየ መሰላት ድሕቲ ደሎ ነቲ ስራሕ ባዕሎም ብማሽን ንስናቶም ክሰርሕዎ እንድሕር ክኢሎም ደሞዝ ዘይደልዩ ዕረፍቲ ዘይደልዩ ፍቓድ ዘይደልዩ ወይ ከምዚ ግበረልና ከምዚ እናበሉ ኣድማ ዘይገብሩ ሰባት ማሽንስ ገይሮም ክሰርሕዎ እንድሕር ክኢሎም ሓንቲ ፀገም ናቶም ንብረቶም መን ክገዛሎም እዩ ንብረቶም ግን እንተ ገዚኻዮ ክትብትም ትኽእል ኣብ መወዳእታ ግን መሬት ተተቆፃፂሮሞ ገዛውቲ ተተቆፃፂሮሞ ባንክታት ኣብ ኢዶም ድሕሪ ኮይኑ ገንዘብ ብዝሒ 100 ቢልዮን ሃልይዎም ኣይሃልይዎም ትርጉም ክህልዎ ኣይኮነን ቢካዝ እቲ ሪል ፓወር ኣብ ኢዶም ክሳብ ዝሃለወ ክንደይ ወረቐት ኣለካ ክንደይ ገንዘብ ኣለካ እውን ኣገዳስነት ይብሉ ምክንያቱ $1,000,000 ሃልይካ ገዛ እንተዘይብልካ እቲ ወረቐት እኮ ገዛ ይኮነካኒ መግቢ እንተዘይብልካ መግቢ ይኮነካኒ ስለዚ ነቲ ሪል ኣሰት ዝበሃል መሬት ወርቂ ኢንዳስትሪ ኩሉ ነገር ተተቆፃፂሮሞ ኣብ ልዕሊኡ ድማ ሰብ ዘየድልዮም እንተኮይኑ ንዑ ንክሰርሓሎም ናይ ሰባት ኣድላይነት ኣገዳስነት ክህልዎ ኣይኮነ ሽዑ ውግእ ወረ ውግእ ድዮም ገይሮም ዋላ ተፈጥራዊ ምንቅጥቃጥ መሬት ድዮም ገይሮም ዋላ ሓዊ ድዮም ሰዲዶም ነቲ ሰብ ከጥፍዎ ክእሉ እዮም ኣነ ሕጂ ከሰንብደኩም ኢለ ኣይኮንኩም ግን ገለገለ ካብቲ ንሪኦ ዘለና ናይ ሰብ ባህጊ ከም ዘይብሎም ንደቂ ሰባት ዝፀልኡ ኣብዚ ቴክኖሎጂ ከም ዘለውን ሰባት ክብል ከለኹ ኸ ነቶም ፃዓዲ ይብል ኣለኹን ሰባት ኩልና ማዕረን ኢና ብኣርኣያ ስላሴ ኢና ተፈጢርና ግን ንኩልና ግን ማዕረ ዘርኢ ሲስተም ኣይኮነን ዘለና ልክዕ ከምዚ ኣብ ሚኒክ ተጋቢኦም ኣብቲ ናይ ቀደም መግዛእቲ ክምለስ ኣለና ነቶም ንዓና ኣብ መንጎ ጠጠው ዝብሉና ዘለዉ ድማ ብዝኾነ ይኹን መንገዲ ክንስዕሮም ኣለና እናበሉ ዝመያየጡን ዝዘራረቡን ዘለዉ እቲ ቴክኖሎጂ ድማ ብፍጥነት ከምቲ ንሶም ዝደልይዎ እናጎየየ ዝኸይድ ዘሎ ንሕና እዚ ጉዳይ እዚ ንዓና ክሳዕ ክንደይ ሓደጋ ክፈጥር ከም ዝኽእል ምግንዛብ ከድልየና እዩ ስለዚ እታ ቀዳመይቲ ምክሪ ኮይና ዘላ ኣብዚ ሰብ እንታይ ክገብር ኣለዎ ንዝብል ክመሃር ኣለዎ ነዚ ኣይ ዝብል ዘሎ ክሳብ ስራሕ ኩልና ዝምንትል ነቲ ስራሕ ንሕና እውን ክንፈልጦ ክንክእል ኣለና ንዓኒ ነፍስና ክነውፅእ ክንክእል ኣለና ነዚኣ ጥራይ ክነግር ዝኽእላነ ካብዚ ወፃኢ እቲ ኩነታት ኣብዚ ሕጂ ናበይ ገፁ ይኸይድ ኣሎ ንዝብል ናብቲ ናይ ኢራን እቲ ቀንዲ ኣብ ፕራክቲካል ንሪኦ ዘለና ነዚ ይመስል Good morning, Carly and Todd. So this would be the second round of talks between the U.S. and Iran. The Trump administration has said diplomacy is their preferred option, an approach Iran has indicated they favor too, but there are major gaps between the two sides, particularly on the issue of uranium enrichment. The president saying on Friday Tehran can have no enrichment. The regime, though, has rejected... ከም ትሪእዎ ዘለኹም እቲ ኩነታት ኣብ ኢራን ዝምልከት ዘሎ ኩናት ዘይተርፍ ምዃኑ እዩ ዝንገር ዘሎ ምክንያቱ ኩናት ዝደልዩ ሓይልታት ኩሉ ግዜ ስርሖም ኩናት ስለ ዝኾነ ኣብ እስራኤል ተጋቢኦም ገለ ካብቲ ዝብልዎ ዘለዉ እስኪ ክንሰምዕ The future are being planned here in Israel because if you're not one step ahead of the enemy, you suffer. The most clever, creative military forces on the planet are here in Israel because they have to be to survive. So what we're looking at is that Israel is advancing down the road of new weaponry far beyond us. And it would be nice to have a process where we could be partners. The wars of the future are being ሓደ ካብቶም ናይ ኩናት መላእኽቲ ወይ ናይ ኩናት ሳጥናኤላት ክንብሎ ንኽእል እዚ ትሪእዎ ዘለኹም እዮም ብጀካ ኩናት ካብ መልሓሱ ሰላም ኣይወፅእን እዩ ኩሉ ግዜ ኩናት ምስ ደልየ እዩ ስለዚ ናይ መጻኢ ኩናት ሕጂ ዘሎ ጥራይ ዘይኮነስ ኣብ መጻኢ ዝግበር ኩናት ኣበይ ፕላን ዝኾነ ኢልኩም ተሓቂ ከይተረደዩ ፅይዋ እዚኣ ቫይራል ኮይና ኣላ እዛ ቪድዮ ኩናት እቲ ዝቕፅል ኩናት ብሕጂ ኣብ እስራኤል ፕላን ዝኸው ኣሜሪካ ኣይኮነን ምክንያቱ ብኩናት ናይ ኩናት ሶፍትዌር ናይ ዓለምና ኣብ እስራኤል እዩ ዘሎ እዩ ዝብለና ዘሎ ኣነ ናይ ኣሜሪካ ሰነተሪ ኣብ 2 ኣብ ዝመፅእ ኢሉ ብዛዕባ ዝቕፅል ኩናት ንኽፈልጥ ስለዚ ኣብ ኢራን ጥራይ ዝውዳእ ኩናት ከም ዘየለ ካብ ኢራን ናበይ ክቕፅሉ ምዃኖም ኣንፈትዩ ይብለው ስለዚ እቲ ኩናት ናይ ምቕፃል መንፈስ ኣብቲ ሲስተምስ ናይ ኣሜሪካ ዝኣተወ ስለ ዝኾነ ብዘይ ኩናት ክነብሩ ይክእሉን እዮም ምክንያቱ ጀስት እቲ ኩናት ክንምንታይ ኣገዳስነት ከም ዘለዎ ነዛ ቪድዮ እዚኣ ራይዋ ነዛ ቻርት እዚኣ ትሪእዋ ዘለኹም ኣፅዋራት ናይ ኣሜሪካ ካበይ ናበይ ይውሕዝ ካብ 50ታት ጀሚሩ ትሪእዎ ኣለኹም እቲ ዝዓበየ ናብ ኤውሮጳ እዩ ዝውሕዝ ነይሩ ድሕሪ 50ታት ዝሑል ኩናት ክኸውን ከሎ መዓት ኣፅዋር ናብኡ ከምኡ ድማ ናብ ኤስያ ንምንታይ ዝሑል ኩናት ብወገን ቻይና ብቪየትናም ብገለ እውን ኩናት ናይ ኮርያን ገለመለን ስለ ዝነበረ ናብኡ ብብዝሒ
يخيد نيرو كم تري وزلهم لحنا تاريخ من ذحرية دي تولسنا كاب سبعة جميرو تري واللهم ما أكلاي مبراق إيران تغير متيو ስለዚ እዚ ናይ ማእከላይ ምብራቅ ቦታ ሞር ኣተኩሮ ኤስያ ድማ ሞር ኣተኩሮ ናረኸበ ይኸይድ ማለት እዩ ድሕሪኡ ካናዳ እውን ከምኡ ናይ ካናዳ ጠጠው ብል ትሪእዎ ኣለኹም ናይ ካናዳ ጠጠው ኢሉ ሞር ናብ ማእከላይ ምብራቅን ናብ ኤስያን ናብ ጃዕለ በዓል ታይዋን ናይ ገለ ዝበሃል ማለት እዩ ድሕሪኡ ኣብ 99 ከምኡ ኤሮፓ ስቲል وحزنا يصور تقطلع تطوي بلنا له ماكلاي مبراق ግን ሞር ኣገዳስነት እናረኸበ ይኸይድ ማለት እዩ ኣብ 2000 ምናልባት ኣብዚ ቀረባ 2015 كون كلنا بأوروبا كم تزدلي بلانجن أبز قربان تنريان هنا مور أب أوروبا يزلو كابتنا كلام زيادة فزي التكوينات زبان كنا من تاي ربحان أكلنا يتقط طبعا يتهاجرن كم زغنا نزين دعروقين دما بزي كوينات كنا برد خلايا كونتن إذا كم زيلو نحلو خلو اتنا إيران كوينات دما لو مدى يجمر كجمر ديو بخمي من قديو كان تايم كجبرو أبز بحاله زلو نزتن قال ملاني فتنا على زت تدل حجر ونا يكون تنا أمريكا مهنات إسرائيل كوينات سلدل زلا بز من قد نقص له خلو كفالنا يتكوينات أفكارنا أفريقيا كائن مخانيز نقرز لك نا إسرائيل أمريكا إيران تحريمهم كم ودما كم شفان ناتو ناب إيرتراديو ناب تجرايديو كوينات مسؤول لجيب خجبر كم زغل زتنتون وزحات هلو هجي نزي حويسنا كنريا. In the Horn of Africa. What if the next war in the Horn of Africa doesn't begin with tanks, but with music? While diplomats exchange letters while leaders speak of negotiations, Eritrean media, both state and social, are beating war drums. Heroic song, militaristic anthems, victory chants. The question is no longer if tensions are rising. The question is, why does one side sound ready for war, while the other talks diplomacy? Save the conflict. Tensions between Eritrea and Ethiopia are rising again. Accusation of border incursions, claim of supporting rebel groups, talk of aggression. But here is where the irony begins. Ethiopia's leadership under Abiy Ahmed. So حفرز زي بلون بلتقنا كم مراحيوم زي حفرسهم كحفري كلهم يوم انتهيهم زبلو زلو شعبياوي منقستي إرترا ناي كوينات درفتاتن ناي كوينات بروباغاندا نجميريو كوينات انجمرنجن ناي كوينات زربا جميريو سلازي منقستنا إثيوبيا بتي بلح مراحينا بلتقنا مالتهم نسلامن دبلوماسن دبدابيتاتن تعرنا بزحتو لزلو بوغني إرتراغن أواج ناي كوينات يتغيرو يمزبلو زلو زيد ما تكينا دقاقيمنا كوطعنا زي بلو كساع كندي تواسعت قربيت كم زلونا نهم فلت إليه نكلت عمت ناي كوينات قوانقوات رايك الزاربو دسعنحو نحنا دما من قصير تران تقويني دي ملسنا بلنا نحن قطع زنبرنا قمتلي لهم حجي دما مهنياتو كلتي معرم يمزقبرواني رمسو بمحرنيا بتناي تانا ويشتاو كدا الكوينات راي بروباغندا خقبر نقول التزبي بدرف ديو ببحرنا ديو زي قبر ويبلو هذي بخلو كوغسغسون كنورو مينا كنطفو مينا قبل حقيو دحر خندي عمتنا بحران زمت كنقنط بينا تبل سنت بباو صراحنا يعني بوغن إيرترا استقبرت كوينات جميرو يقولون نعم التبيدي ناتهم كوميزبل كل غزي كومي عالم هريمم قديمم يهرمو قديمم كدما يخصو عالم دما unfortunately تحزن عالم سلازخونت سمع معناهم بتناتو مكايدا يتغير تسعقم نسو من تعلمو من ديسلطم مخاني بفلا إيرترا كون كله حجي دما كسلطم كم زي كونه سلازي كوينات كي جمرة بزعبا كوينات يزارب يبلو انتهي دي كوينات ترجمو ካሪዎች ከአፋር ክልል ተነስቶ ያገዛዝ ጦር ጭፍራን በማቋረጥ ወደ ወልዲያንም እንዲሁ በማቋረጥ ወደ ላሊበላ ሲጓዝ የነበረ በርካታ በዙ 23 ሰራዊት ውጉኮ ተረፈኮ ይብሉን ጦርነት ዝግጅት ሌላኛው ትልቁ ጉዳይ ነው። ወታደሮች ወደ ትግራይ እየተጓዙ ነው። የተለያዩ መረጃዎች እየወጡ ነው። እንግዲህ ዝግጅት እየተካሄደ ያለው ኤርትራን ለመግጠም ነው እየተባለ ነው። ከዚህ በፊት የወጡ የነበሩ መረጃዎች አፍሪካ ህብረት ስብሰባ በሰላም ይጠናቀቅ እንጂ ከዛ በኋላ ጦርነት ሊጀመር ይችላል የሚል ፕሬዲክሽን በስፋት ሲነገር ነበረ። የሚታየው ነገር እንግዲህ ከባድ መሳሪያ ሲጓጓዝ እየታየ ነው። በርካታ መኪኖች ግዳጅ እየተባለ ወታደር እያመላለሱ ያለበት ሁኔታ ነው ያለውና ፋሲል ምንድነው አሁን በዚህ ጦር ስለዚህ ኩናት ከም ዘይጀመረ ገይሩ ዝዛረብ ዘሎ ወይ እውን ኩናት አብይ አሕመድ ጥይት ደይ ተኮሰምበር ዓለም ምሉእ ዝርዮ ዘሎ ናይ ኩናት እንቅስቃሴ ዝገብር ዘሎ ዓለም ምሉእ we just everywhere you go ኩናት ይጅምር ከም ዘሎን እቲ ነቲ ኩናት ጠጠው ከብል ሸውሃት ዘለዎ ሕጂግዚኡ ይዝባሃል ዘሎ ሕጂግዚኡ ምክንያቱ እቲ ኩናት ይጅምር ከም ዘሎ እቲ ኩናት ኦልሞስት ተበጊሱ ከም ዘሎ ዘርኢ ምልክታት ኣለዎ ብልጽግና
ኤርትራ ክትሃርሞ ስለ ዘይትደሊ ወይ እውን እቲ ኩናት ክትከፍቶ ስለ ዘይትደሊ እምበር ብዙሕ ምልክታት እዩ ዘለዎ ኩናት ንክገብር ድሌት ከም ዘሎ ሸውሃት ናይ ኩናት ዓብዩ ስለዚ ኣብዚ ዋላ ማይትን እቲ ኩናት ድጉስጉሱ ካይወሓዱን ግን ምፍላጡ ካገዳሲ እዩ ጀዋር እንታይ ኢሉ ኣብዚ ፅሒፍ ነይሩ መስለኩም why do I believe war is now imminent ኣብዚ እዋን እዚ ኩናት ዘይተርፍ ምዃኑ ከኣምን ጀሚሩ ኣለኹ ስለምንታይ ከምኡ ክኸውን ክኢለ እንድሕር ኢሉ ከምዚ ሕጂ ብልፅግና ዝገብሮ ዘሎ ሰራዊት ምንቅስቃሳትን ዲፕሎይመንት ናይ ሰራዊት ሞቢላይዜሽን ናይ ሰራዊት ካብ 1998 ክሳብ 2000 ኣይተረኣየን ይብላ ኣሎ war with Eritrea ምስ ኤርትራ ውግእ ክግበር ከሎ ዝተረኣየ ደረጃ ናይ ሰራዊት ምንቅስቃስ ዝግበር ዘሎ perhaps as much as ምናልባት ብግምት ክሳብ 75% ናይ ሰራዊት ናይ ኢትዮጵያ NDF ትበሃል ማለት እዩ has now been moved ካብ ኢትዮጵያ ናብ ሰሜን ገጽ ኸይዱ ኣሎ ኣይሆብ ሻዕብያ ነታ ስርሒት ናይ ኣሶሳ ይደግምዋ ኾኑ ቆሪፆሞ ማትዮም ብፋኖ ነቲ ተኸፊቱ ዘሎ 4 ኪሎ በልብልዎ ኾኑ ኣሚን ኣነ እኳ ሓስበለኹ ሻዕብያ እንታይ ሓስብ ብሓምዲ ንስኻትኩም ዝጠፋኩም ኣይመስለንን እንታይ ይብላ ኣሎ perhaps ክሳብ 75% ናይ ሰራዊት ናብ ሰሜን ገጹ ተጓዒዙ ከም ዘሎ እዩ ዝነግር ዘሎ is on the way to north the sudden and large scale withdrawal of the NDF from Oromia and Amhara ti ዓብይ ምዝላቕ ናይ ሰራዊት ናይ ብልፅግና ካብ ኦሮሚያን ካብ ኣምሓራን ድሕሪ ነዊሕ እዋን ነቶም ዕጡቓት ሓይልታት ናይ ፋኖን ናይ ኦላ ናይ ሸነን ክዋጋ ድሕሪ ምፅንሑ ሕጂ ካብኡ ኣዝሊቑ ንሰሜን ገፁ ይኸይድ ኣሎ has created a security vacuum እንታይ ከገዲፍ ኣሎ ሓደ ናይ ፀጥታ ሃጓፍ ዓብ ናይ ፀጥታ ሃጓፍ ከዲፉ ይኸይዱ ዘሎ while the government is trying to utilize local militias ሕጂ እቲ መንግስቲ የኣይ ብብልሕናቱ በታ ኢንጂነር ዓሻ ድዮም ዝብሎ ዋላ ኢንጂነር ዓሻ እንታይ ትብል ነይራ ንሕና ውሽጢ ኣው ፀገምና ብምልሻታት ክንቋፀሮ ንኽእል ኢና ብለብላ ትብል ነይራ ወልሲ በቲ ምልሻታት ገይሩ ነቲ ዘሎ ፀገም ከይሽፍን ይፍትን ኣሎ these poorly trained and mostly elderly forces cannot sustain stability ስለዚ እዚኣቶም ትሑት ደረጃ ስልጠና ዘለዎምን ከምኡ ድማ ብዕድመ ዓበይቲ ዝኾኑ ናይ ምውጋዕ ዓቕሚ ዘይብሎም ምስቶም መደበኛ ሰራዊት ናይ ብልፅግና ክዋግኡ ዝፀንሑ ፋኖ ይኹን ሸነ ተዋጊኦም ሃገር ከጥሕኑ ዝኽእሉ ይኮኑ እዩ ዝብል ዘሎ with the NDF deployed in the north ምስቲ ሰራዊት ናብ ሰሜን ዝኸዶ ዘሎ are either engaged in trench warfare or bogged down in protracted fighting security in Oromia and Amhara could completely collapse ስለዚ ናብ ሰሜን ከይዱ ኩናት ምስ ህወሓት ወይ ሰራዊት ናይ ትግራይ ምኩር ሰራዊት ናይ ኩናት ልዕሊ ኩሉ ድማ ምስ ሓየት ሰራዊት ናይ ኤርትራ ኣብ ሓፂር ግዜ ክውዳእ ዝኽእል ኩናት የለን ሓያል ዝኾነ ግጥም ክኸውን ዝኽእል ተጋጢሙ ኣትኪሎም ክዋግኡ ዝኽእሉ እንድሕር ኮይኖም ማለት እዩ ስለዚ ኣብ ከምዚ መድረኽ ኣብ ኦሮሚያን ኣምሓራን ሓደ ዓብይ ናይ ሴኩሪቲ ፀጥታዊ ኩነታት ናይቲ ከባቢ ክወድቕ ምዃኑ እዩ ዝነግር ዘሎ therefore at this stage Abiy has little option other than to start the war and hope for a speedy conclusion so that he can bring the army back to Oromia and Amhara ስለዚ ናይ Abiy calculation እንታይ ክኸውን ይብላ ኣሎ ብዝተኻለ መጠን ኣብ ሓፂር ግዜ ገለ ዓወት ከምፅእ ክኽእል ኣሎ ንነዊሕ ክቕፅል ኣይከልኒ ንነዊሕ ተቐፂሉ ኣብታ 4 ኪሎ ክመፁ ወይም ቶም ፋኖ እንቶም ካልኦት ስለዚ እቲ ሰራዊቱ ንሰሜን ከይዱ ኣብ ሓፂር ግዜ ገለ ነገር ክገብር ኣለዎ ኣብ ሓፂር ግዜ ድማ ነቲ ክገብሮ ዝኽእል ገይሩ ክመለስ ክኽእል ኣለዎ እዮም ዝብሉ ዘሎ ስለዚ እቲ ተፈጢሩ ዘሎ ሃውጋፍ ንብልፅግና ዓብይ ሽግር ክፈጥርን ዓብይ ሓደጋ ክፈጥረሉ ከም ዝኽእል እዮም ዝግምግሙ ዘሎ መብዛሕትኦም which is absolutely correct ማለት እዚ ነገር እዚ ንምግማቱ ከቢድ እውን ኣይኮነን እዚኣ እታ ኢትዮጵያ ናቶም ብካርታ ክትሪኣ ከለኻ ንምርዳእ ዝኣክል ማለት እዩ እዚኣ እታ ሰራዊት ንሰሜን ከይድሎ እዩ ዝበሃል ዘሎ ንሰሜን ከይድሎ ናብ ንትግራይ ከርዲኑ ዘሎ ክሳብ ሕጂ ዝበሃል ዘሎ ተተኻይሉ ድማ ብላዕሊ እውን ምስ ኤርትራ ክዋግኡ እዮም ዝብል ዘረባ የለን ምናልባት ነቲ ናይ ትግራይ ሓይሊ እንድሕሪ ስዒሮም እዮም ናብ ኤርትራ ገፆም ክሓስብዎ ዝኽእሉ እምበር እቲ ዘሎ ኣሰላልፋ መጀመርያ ኣብ ትግራይ ንትግራይ ንምስዓር እዩ ኣትሊስት ኣብዚ ሕጂ ዘሎ ገፃት ናይቲ ኩናት ዝበሃል ዘሎ ካብ ሓሊፍካ ድማ ንኤርትራ ኣብቲ ኩናት ከይተኣቱ ንምግባር እዩ ስለዚ ብልፅግና ክወዞ ዝኽእል ስጉምትታት ኣዝዩ ከቢድ እዩ ምክንያቱ ብዓብዪ እቲ ክልል ኣምሓራ ኣይተቆፃፀሩን ኣሎ ዓብ ሃጓፍ ኣለዎ ክልል ኣምሓራ ድማ ብብዙሕ መንገዲ ገይሩ ናብ ኣዲስ ኣበባ ክውሕዝ ከም ዝኽእል ፍሉጥ እዩ ክሳብ ሕጂ ንሪኦ ዘለና በዚ ናይ ኣብ መንጎ ዓፋርን ኣምሓራን ብዘሎ መንገዲ በትወሎ ብኡ እዩ ዘሎ እቲ መጥቃዕትታት ዝግበር ዘሎ ግን ብኩሉ መንገዲ ክግበር ከም ዝኽእል ድማ ምግማት የድሊ ስለዚ እቲ ቅድሚ ሕጂ ዝተገበረ ናይ ስርሒት ናይ ኣሶሳን ካልእን ዝበሃል ስለምንታይ ከም ዝተገበረ ንምግማቱ ንምግንዛብ ዝኣክል እየ ዝገብሮ ዘሎ ኣዲስ ኣበባ ኣበይ ኣሎ በን ገይሮም ከናብቲ ኣዲስ ኣበባ ክመፁ ኩሉ እቶም ሓይልታት ብፍላይ ምስ ፅምዶ ምስ ሱዳን ምስ ኤርትራን ዘለዎ እቲ ኩናት ተጀሚሩ
ኣብ ግንባራት ጥራይ ዝውዳእ ኩናት ኣይኮነን ምክንያቱ ኤርትራ ኣብዚ እዋን እዚ ኣብ ዘላንበሳን መረብን ጥራይ ንብልፅግና ክትከላኸሎ ኣይኮነትን ወይ እውን ኣብ ዓሰብ ጥራይ ክትከላኸሎ ኣይኮነትን because እቲ ዕላማ ፍሉጥ ንምንታይ ክትከላኸል እሱ መንግስቲ ክቅይር እዩ ዝመፅእ ዘሎ እምበር ቦታ ንቁፃፀር ጥራይ ኣይኮነን ስለዚ መንግስቲ ክቅይሮ ንዝደሊ ተኸላኺልካ ይተጥዕኖን ኢኻ እንተላ ትገብሮ ዘለካ ንዑ ኢኻ ክትብንቅሮ ዘለካ so the game is going to be a fair game እሱ ስርዓት ክቅይር እንድሕር ዝመፅእ ኮይኑ ስርዓት ናቱ ንክቅየር ድማ ተኸለኸሉ ወይ እውን ስጉምቲ ክወሰደሉ እዩ እቲ ዝቐለለ ክፋል ናይ ኤርትራ ግን ድሮ ነቲ ስርዓት ናይ ብልፅግና ንከኣሊዎ አንቂዶም ተበጊሶም ዘለዎ ስለ ዘለው ካልኩሌሽን ናይ ኣብንታይ ክኸውን ከም ዝኽእል ኣብ ትግራይ መጀመርያ ነዚ ይመስል ማግስት አውዳሚ የሆነ ጦርነት በትግራይ ያካሂዳሉ። አሁን ክርክሩ ጦርነቱ ከምርጫው በፊት ይሁን ከምርጫው በኋላ ይሁን ከምርጫው በፊት ከሆነ የአፍሪካ ህብረት ስብሰባ ባለቀ ማግስት 3 ቀንም 4 ቀንም ሳምንትም ቆይተው ቀጥታ መተኮስ መጀመር አለበት። ከምርጫው በፊት ትግራይ ላይ ቲፒኤልኤፍ የሚባል ኃይል ጠራርገን አጥፍተን ትግራይ ላይ የኦህዴድ ተወካይ መንግስት ሆኖ እንዲመረጥ ማድረግ አለብን። እነ ጌታቸው ረዳን ነጻድቃን ከምርጫ በፊት ትግራይን እንዲቆጣጠሩ መደረግ አለበት የሚል ግፊት የሚያደርግ የኦሮሚያ ኃይል አለ። የለም ከምርጫ በፊት ከገባን በምንም ተአምር በምርጫ እስከ ምርጫ ባለው ጊዜ በወራት ጊዜ ውስጥ ይሄ ጦርነት ሊጠናቀቅ አይችልም። ስለዚህ ካልኩሌሽን ናይ ብልጽግና እንታይ እዮም ዝብሉ ዘለው እዚ ኩናት እዚ ኣብ ሓፂር ግዜ ክውድዎ ዓቕሚ ከም ዘይብሎም ነብሶም ነጊርዎም ኣሎ እቲ ኩነታት እውን ሓቢርዎም ኣሎ ና እንታይ ክገብሩ ዳለዎም ኣብ ከምዚ ኩነታት ንድሕሪ ኢልካ መጀመርያ ንትግራይ ከይዶም እቲ ምርጫ ወርሒ 2007 ድዮም ዝብሉ ዘለው ከምታት ይመስለኒ ስለዚ ናብ ትግራይ እንድሕሪ ከይዶም ኣብ ትግራይ ንህወሓት ተስዒርና ንኣብነቶም ንብልጽግና ዝምችእ ሰብ ጌታቸው ረዳ ዲዋላ ገለ ኮፍ ኣቢሎም ኣብኡ ነቲ ምርጫ ናይ ሃገር ነካይድ ኣለና ክብሉ እዮም እንተሰሊጥዎም ማለት እዩ እንተደይ ሰሊጥዎም ድማ ነታ ምርጫ ንሓዋር ጠጠው ክብላይ ስለዚ ብክልቲኡ ካልኩሌት ገይሩ ዝኸይድ ዘሎ እዩ ዝበሃል ዘሎ ተታዕዊትሉ ብቲ ናይ ትግራይ ነቲ ምርጫ ናይ ኢትዮጵያ የካይዱ ኣለኹ ብኣቢ ብዝደለየ መንገዲ ድማ ክኸውን እቲ ውፅኢት ናቱ ስለዚ ኩለን ክልላት ድማ ኣድሚፀን ክበሃላየን እንተፈትየን እንተሰብ ሓይሊ ሽዑ ኣቢ ድማ ን6 ዓመት ዲ ዋላ ንክንደይ ዓመት እዩ ዝምረፅ ናቶም መራሒ ይፈልጥነ ሓንቲ ተርሚ ኣውሒሱ ኣሎ ማለት እዩ ኣብታ ተዋሒሳትሉ ዘላ ግዜ ድማ ነቲ ሕገ መንግስቲ ክቕይሮ እዩ ሽዑ ድማ ንጉስቲ ክኸውን ዋላ ወሬቨር እቲ ቤተ መንግስቲ ናቱ ግን ንካልኦት ድሕሪኡ ዝመፁ ሰርሒዎ ኣሎ ክብል ኣይክልኒ ንጉስ ክኸውን ድሌታቱ ንፁር እዩ እንተ ተሳዒሩ እቲ ኩናት ከምቲ ዝደልዩ እንተደይ ከይድሉ ንሱ ድማ ኣብ ኩርሲ እንተሎ እንታይ ክብል እዩ ስቴት ኦፍ ኢመርጀንሲ ክብል እዩ ስለዚ ሃገር ኣብ ኩናት ስለ ዘላ ምርጫ ይካየድን እዩ ስለዚ ምርጫ ሰስፐንድ ይገብሮ ማለት እዩ ክሳብ ንሱ ዝሰልጦ ክሳብ ንሱ ሓደ መዕለቢ ዝገብር ስለዚ እቲ ካልኩሌሽን ናቱ ብክልተ መንገዲ ክሰልጦ ከም ዝኽእል ገይርዩ ዝንቀሳቀስ ዘሎ እዮም ዝብሉ ዘለው ወል ውልሲ እቲ ኩነታት ድሮ ከይተበገሰ ከሎ ሰራዊት ዝረኽቦ ዘሎ ታንኮች ታጅበው ወደ ላሊበላ ሲንቀሳቀስ የነበረ የአገዛዙ ጦር በፋኖ ኃይሎች የደፈጣ ጥቃት በተለይ የሚኒሊክ ዕዝ የአሳምነው ክፍለ ጦር ሻንቃ ከተማ አቅራቢያ ሲደርስ ከበባ በመፈጸምና በተለያየ ቦታ በመቁረጥ ጉዳት ከማድረሳቸው በተጨማሪ አብዛኛው ሰራዊት መደምሰሱን ነው መረዳት የተቻለው። በዚህ አካባቢ እንዲሁም ገነቴ በምትባለው ከተማም እንዲሁ የፋኖ ኃይሎች ጥቃት ሰንዝረው በአገዛዙ ጦር ላይ ጉዳት ከም ትሪእዎ ዘለኹም እቲ ሰራዊት ካድም ከሎ ወይ እውን ሰሜን ገፅካ ዝሓዝካ ሒዝካ ርክብ ተባሂሉ ኣብ ዝኸደሉ ዘሎ ፋኖ ድማ ኣብ ደዲ ጥዕሞ ዘትዩ ኣድቢዩ ፀፀኒሑ ሓመዱ ንላዕሊ እዩ ዝገብሮ ዘሎ ከምኡ የለን እዚ ሰራዊት እዚ ሓደ ስንታይ ኢሉ ፅሒፉ ርየን እዚ ሰራዊት እዚ ትርፊ ክማረኽ እምበር ኣትኪሉ ክዋጋ ኮሪና ይንፈልጥና ፎርሙ እንታይ ከም ዝመስል ኣትኪሉ ክዋጋ ከሎ ሓደ ከምኡ ኢሉ ፅሒፉ ነይሩ ኣብ ኤክስ ኩሉ ግዜ ክማረኽ ጥራይ ኢኻ ትሪኦ ሰራዊት እዚ ምስ ህወሓት ተዋጊድ እዩ ምስ ሸነ ተዋጊድ እዩ ምስ ፋኖ ተዋጊድ እዩ ክዋጋእን ኣብ ኣዲስ ኣበባ ክፍክርን ከሎ ጥራይ ኢኻ ትሪኦ ኢሉ ብፍጹም ዓወታት ናቱ ክሓፍዝ ከሎ ዘርኢ ቪድዮ ስእሊ እውን የለን ርኢና ይንፈልጥና ኢሉ ክዕለም ከሎ ትሪኦ ተህዲድ ክገብር ከሎ ትሪኦ ኣማ ወይ እውን ኣብ ፌስቲቫል ክስዕስዕ ከሎ ትሪኦ and then the next move ክማረኽ ከሎ ጥራይ ኢኻ ትሪኦ ኩሉ ግዜ ድማ ተሳዒሩ ዘይፍለጥ ሰራዊት እዮም ዝብሉ I don't know ከመይ እዩ እቲ ናቶም ታሪክ ንምግምጋሙ ከቢድ እዩ ኩሉ ግዜ ከምዚ እያ እታ ካልኩሌሽን ስለዚ ብዝኸዶ ፋኖ ከምዚ ገይሩ ዝማርኮ ዘሎ ሰራዊት ሒዝካ I don't know ከመይ ክኸውን እቲ ጉዳይ ናቶም ቀሲልና ክንሪኦ ንኽእል ኢና ጎኒ ጎኒ እቲ ኩናት ዝካየድ ዘሎ እውን እንታይ ይብሉ ኣለዉ እዚ ዳርጋ ኩለን ናይ ፅዕነት መኻይን ሰራዊት የንቀሳቕሳ ስለ ዘለዋ ሎጂስቲክስ ናይቲ ከተማ ዓብዪ ሽግር ኣጋጢምዎ ኣሎ ምክንያቱ ሰባት ወይ እውን ንግዲ ናይቲ ሃገር ዓብዪ ምዝንባዕ ኣጋጢሞ ከም ዘሎ እውን ይገልፅ ኣለዉ ምክንያቱ ኩለን መኻይን ንሰሜን ገፀን ከይደን ስለ ዘለዋ ኣብ ሰራዊት ምንቅስቃስ ስለ ዘለዋ ኣብቲ ሎጂስቲክስ ናይቲ ሃገር
ቅልውላው ናይ ቁጠባ ኣጋጢሙ ከም ዘሎ ነቲ ዘሎ ቅልውላው ዘጋድድ ኩነታት ተፈጢሩ ከም ዘሎ እዮም ዝነግሩ ዘለዉ ካልኦት ብዝተፈላለዩ ቻርታት ገይሮም እዚ ኩናት እዚ ከቢድ ኩናት ክኸውን ከም ዝኽእልን ነዚ ኩናት ጠጠው ከብል ዝኽእል ዓቕሚ ዘለዎ ዘበለ ክንቀሳቐስ ከም ዘለዎን ኢትዮጵያ ዩጎዝላቪያ ናይ ኣፍሪካ ትበሃል ካብቲ ኣብ ውሽጣ ዘሎ ኩናትን ዕግርግርን ዝተበገሰ ኢሉ ሓደ ናይ ፈረንሳ ተንታኒ ፖለቲካ እዩ ሓደ ነዊሕ ዝኾነ ትረጥ ጽሒፍ ነይሩ ስለዚ ኢትዮጵያ ኣብ ውሽጣ ኣዝዩ ብዙሕ ኩናትን ዕግርግርን ኤትኒካዊ መበገሲ ዘለዎ ኣለዋ ስለዚ ሃገር ክትፈርስ እያ ወይ እውን ክትመቃቀል እያ ክበሃል ከሎ ካብ ዜሮ ዝተበገሰ ይኮነን ይብላ ኣሎ ኣብዚ እዋን እዚ ብብዝሒ ሰራዊት ንሰሜን ይኸይድ ኣሎ ናበይ ናብ ትግራይ ኣብ ትግራይ ድማ በማየት ኣሽሓት ዝቁፀር ህዝቢ ኣብ ዝሓለቀሉ ኩናት ክሳብ ሕጂ መወዳእታ ናይቲ ኩናት ዘይተገበረሉ ንሓድሽ ኩናት ሕጂ ድማ ናብኡ ገፁ ሰራዊት የንቀሳቀስ ኣሎ ይብላ ኣሎ ብግምጣሉ ተጋሩ ብዙሓትዮም ዋላ እኳ ማይኖሪቲ ትኾኑ ኣብቲ ሃገር ግን ዓበ ፖለቲካ ቦታ ዝነበሮም እዮም ክሳብ 2018 ካብ ስልጣኖም ካብ ዝእለዩ ይብላ ኣሎ ናይ ሕጂ ዝግበር ዘሎ ኩናት ካብቲ ናይ ቀደም ዝፈልየ ድማ ትግራይ ኣብዚ እዋን እዚ ኣብቲ ዝሓለፈ ኩናት ብክልትኡ ኣብ ግንባራት እያ ኣብ ዝነበረትሉ ኣብዚ እዋን እዚ ግን ፋኖ ይኹን ሰራዊት ናይ ኤርትራ ይኹን ካልኦት ብምሎም የለውን ኣብ ጎና ኣቢ ብግምጣሉ ኣንፃር ኣቢ ብረት ኣልዒሎም ኣብ ዝዋግእሉ ዘለዎ ኩነታት እዩ ዝካየድ ዘሎ ስለዚ እዛ ሃገር እዚኣ ኣብ መወዳእታ ኣበያ ክትበፅሕ መዛዘምናታ እንታይ ክኸውን ኖበዲ ነውስ ዝኾነ ግን እቲ ኩናት ነዚ ኩናት ዝጠጠው ከብል ዝኽእል ሓይሊ እንተሎ ምናልባት ገለገለ ካብ ዝብልዎ ዘሎ እቲ ሽምግልና እውን ተራ ሽምግልና ጠጠው ከብሎ ዝኽእል ኣይኮነን ምክንያቱ ንክልትኤን ሃገራት ከስምዕ ዝኽእል ሓይሊ ክኸውን ኣለዎ ምናልባት ናይ ቱርኪ ዲፕሎማት ኣብቲ ቦታ መራሒ ናይ ቱርኪ ናብ ኣዲስ ኣበባ ገይሽሎ ሓደ ካብቲ ቀንዲ ኣገዳሲ ናይቲ መገሻ ድማ ንሱ ክኸውን ከም ዝኽእል እዚ ጉዳይ እዚ ክኸውን ከም ዝኽእል እዮም ዝነግሩ ዘለዉ ባትወልሲ ሰራዊት ናይ ሱዳን ድሮ ብገዳርፍ ዘሎ ኣብ ገዳርፍ ጀፍ ሱዳን ዘሎ እዚ ኣርሚ ሰብዓ ዝበሃል ኣብ ፅቡቅ ዝኾነ ኣቃውማ ኮይኑ ናብ ኩናት ተበጊሱ ክብገስ ዝኽእለሉ ኩነታት ከም ዘሎን ቀፃሊ ቪድዮታት ካብኡ ይወፅእ ከም ዘሎን ምስቲ ብልፅግና ምስ ንዳዕመ ሰሪዕ ዝሕግዘሉ ዘሎ ኩነታት ተፈጢሩ ዘሎ ናብ ኩናት ናይ ሱዳን ኢዱ እትይዎ ዘሎ ሱዳን ኩሉ ነገር ምስ ኤርትራ ይኹም ምስ ተጋሩ ኩሉ ነገር ክትገብር ኮንኮላይ ብናይ ግብፂ ድፊት እውን ከምኡ ክትገብር ከም ትኽእልን እቲ ኩናት ድማ ካልእ ዓብይ ሽግር ክፈጥር ዝኽእል ኩነታት ክፍጠር ከም ዝኽእል እዮም ዝነግሩ ዘለዉ ኣጋይን እዚ ጉዳይ እዚ ከቢድ ኩናት እዩ ክኸውን ምናልባት መጀመርያ በዚ ናይ ካልኦት ሓይልታት ኢዶም ዝእትውሉ ዘለዉ ብኸመይ መንገዲ ክቕፅል ይኸውን ንዑ ክንርክብ ፍትን ኢና ቢከዝ at the end of the day እዚ ጉዳይ እዚ ብቐሊሉ ክስገር ዝኽእል ኩነታት እውን ኣይኮነን ናይ ቱርኪ መራሒ ናብ ኢትዮጵያ ኣብ ዝኣትወሉ ዘሎ ወይ እውን ዝገሸሉ ዘሎ ምስ ዝተሓሓዝ ብዙሕ ዜናታት ኣሎ መጀመርያ ናብ ኢማራት ክኸይድ ይግብኦ ነይሩ ኣይከደን እስከ ስምዑ ሓንቲ ኣብዚ ቢቢሲ ዝሃብዋ ሪፖርት ነይራ ምምፃን ኣብ ዝግበር ፃዕርታት እትፃወቶ ግደ እናዓዘዘ ይመፅእ ኣሎ ይኹን እምበር እዚ ብድሆታት ከም ዝገጥምዎ ዝንገረሉ ኣብ ኣፍሪቃ ዝዓቢ ዘሎ ፃዕሪ ሽምግልና ቱርኪ እንታይ ይዕላምዎ ኣብ ዝብል ንተንታን ፖለቲካ ቀርን ኣፍሪቃን ማእኸላይ ምብራቕን ዓብድራሕማን ሰይድ ኣብ ሓሽም ተወኪስና ኣሎና ኣብዚ እዋን እዚ እቲ ኣብ ልዕሊ ኢማራት ብዙሕ ፀቕጢ ይግበር ከም ዘሎ እንዳተራእየ መፂኡ ኣሎ ንኣርዶጋን ተበግሶ ምዚ ዝተኣሳሰረ ከይኮነ ኣይተርፍን እዩ እዚ ሕጂ ዝግበር ዘሎ ተበግሶታት ናይ ዲፕሎማሲ ንኮንቴይን ምግባር እቲ ክመፅእ ዝኽእል ቅልውላው ይኹን ውግእ ኣብ ዞባ ናይ ቀይሕ ባሕሪ ብፍላይ ኣብ ደቡባዊ ቀይሕ ባሕርን ኣብ ቀርኒ ኣፍሪካን እዚ ንኸይለዓል ኣብ ልዕሊ ኢማራት ብዝተፈላለያ ሃገራት ብፍላይ ከዓ ብስዑድያን ብግብፅን ብቱርኪን ፀቕጥታት ይግበር ኣሎ ካብኡን ሓሊፍካ ምናልባት ምስ ናይ ጉዳይ ናይ ኤርትራ እቲ ጉዳይ ናይ ኤርትራ ብዙሕ ዘይለዓለሉ ምክንያት ኣብዚ ጉዳያት እዚ ብሓፈሹ ነገሩ ዝተወደአ ምዃኑ ስለዝፍለጥ ብሕጊ ይኹን ብኩሉ ሸነኻቱ ትድለሲ እቲ ናይ ዓለም ሕጊ ተመርኪዝካ እቲ ናይ ወደብ ኣገልግሎት ምርካብ ስለዝኾነ እዚ ከዓ ገምፀገም ስለዘይረአ ምናልባት ብዙሕ ኣየልዕልዎን እዮም እዚ ቅልውላዋት እዚ ብዓብዩ ተራ ናይ ኢማራት ኣብኡ ስለዝረአ ነዚ ተራ እዚ ክዓግትዎ ኣብ ካልእ ዘይ ካብ ቁፅፅር ዝወፅእ ቅልውላው ከይፈጥር እዩ ዝግበር ዘሎ ፀቕጢ ኢማራት ኣብ ዝዋን እዚ ቱርኪ ኣብ ሶማል ወተሃደራዊ እዩ ዝግበር ዘሎ ፀቕጢ ኢማራት ኣብ ዝዋን እዚ ቱርኪ ኣብ ሶማል ወተሃደራዊ እዚ ንዘረባ እዚ ንምንታይ ኢና ንሪኦ ዘለና ኣብ ምናልባት ነቲ ዜና ትከታተሉ እንተለኹም ናይ ቱርኪ መራሒ ኤርዶዋን ታይብ ኤርዶዋን ናብ ኣዲስ ኣበባ መፂኡ ከም ዘሎን ነዊሕ እዋን ክዝረበሉ ዝፀንሐ እዩ ኣቀባብላ ተገይሩሉ ናብ 4 ኪሎ ምስ ኣቢይ ይራኸብ ከም ዘሎ ኢና ንርኢ ዘለና እዚ ርክብ እዚ ድማ ብርግፅ ኣብይ ኣሕመድ
كلها زلوا منصفون زلوون زي بلون كلها كنت فلو مخانو كان فلوت غيرنا هنا نوزدو سلامنتاي كم يقبرالو دارينا دما ابزي قدايزي تركي كتحزو تخيل مقلتي تركو كتحزو تخيل كتعوتو تخيل ترى ناتردو يمص سلازلو كابتك مصو زخل كونتات كحدم كخلالو برقص تركي ابزي كبابزي زي شراويت هاجرون هيكونتن ولو كم إثيوبيا عاب دبلوماسياون كنت طبعا متأسسار زلو هاجر تغنت أبقرنا أفريقيا زأكل تساتفو كتجبر تدل زلايا نزنا يتركوا من قصاص كابانا من البات قال يرتراو بحماق سمعي غليو حنت نجر تركي أبي إثيوبيا تجبر زلا كتش أمشي لازم لكن حنت هاجرها. It definitely is challenging Israel's regional influence, but it's also just challenging its safety and security. But I think it also just goes further than that. It really shows the boundaries of Turkey's hegemonic sort of expansion goals throughout the Horn of Africa. We have seen Turkish arms contractors selling weapons to all sorts of regimes across the Sahel region, including many of those who are... So, comes in the Riazellana, Israel, media, Israel, is comes in Zello. Turkey, أمانة الصحف على بقرن أفريقيا. زدما نعم الصحف حلمناته أصبح فحتى كويسة. أبو غازان قال ملنا كلا جراد ورزلو سي نتركوا خاخم يقولوا لهم كم كلاتهم حدا يتركون كصحف عزق. نعم الصحف حلم زلو هجر مخانون فلتينا. ولا ون تنايم الصحف حلمناته نخالوت فعبدنا أتوي أي مثلن سلزلهم برتركون بعلو ناي إمباير تحساس بازلو يمهناتو أوتومان إمباير ذكروا تخينكم سبب إيرترا جماعة إيرترا زكو أثر جنبري أبكلا بوينت لذا جيو أبي إمباير جنبري زخانة ناي تركي أب سوماليا زلوا سفح بريزنس أب السودان زلوا متتاو أبي ليبيا ون قال سلوا اللوا بعبيو دما أبي إثيوبيا ون حجك تسعوتو تفتن زلا بقرن أفريقيا بعبيو حج دما ناتان ناي السعوديان بحدا كوينو نغنيد جزء زخي زلوا سلوا دما مليسو نتي إسرائيل زبال نيرفس كير ولو نعود رايدي كونه ولا ونتي إمارات زبال أمنا نيرفس كير وزلوي كما أكال ناتو أبزل هنكنه زي مجاشازي مجمريا بإمارات كجمر يتحاسب نيرو مرحنا يترك مجمريا ناب إماراتي كخي يتحاسب نيرو unfortunately اتقو دايتي أي تفتسمن مغنياتو استفلالي تيورتات سلزلو موت مرحي حبرات عرب إميريتس محمد بن زايد آل نحيان يسمعوا أبزلو لخونتات ناي تليفون ركب مسكدما مينستر غريك كمز قبرة تغليزهم تركيا تودي أماسي أبزر قحوتز أبزابه قدما مينستر غريك كرياكوس متوسطاكيس ناب أبدابي سلوسكو قعاز حاسبو كانت نورب بمقنيات عناو كونتات آل نحيان قنسر يزولهم قدما مينستر كرياكوس متوسطاكيس نسلوسك كايت مديوز نبرو قعزم ناب أبدابي كمز سر زي تغليزهم اتقدما مينستر غريك سلوس ناب حبرات إميريتس عرب كقبرة حاسبو زنبرم ناي مرحنة عودة مسراز رمام كالا إيتهاجر جيروالو. فنكل أمتنا فنكل بعليرو أتقرأ كان يكاد عصر حادي. سلازيو محمد بن زايد ناي تركي بريزيدنت مويتو مالك لما تقرأي نفرنت عويت على مرش شايفة سراوي تقرأي سراوي تقرأ سراوي السودان ون بايزوي عودات حفظ له السودان وترديكم ريو عودنا هيز السودان عودنا هيز يطلع عودنا هيز تقرأي بحدا يمرس له هو تسميد ناينا سمعت تصميم كمبولنا سمعوا بولنا هم قالوا لنا نحن قاعدين هز تقرأي هز يطلع هز السودان بسلام كنا بتصميمنا سمعنا ناب أمحارة خلل ناب عفار ناب جيبوتي نقصر لنا ناب جبسي حجي انتاي أبزي نريو زلنا كونتات مالتيو أبزع تيوري وزوات زلو محمد بن زايد برقص ميتو داي موتن حميم داي حمامن نفلت أنا قريب لنانجن أتي ميديا ولا ونتنا إمارات ميديا ونيوز خلوا لي مثلاً بحفشة some sort of nervousness يرلو مسدما أبزر كبزت مرحنا تركت رايدي يكونس مرحنا يجريق ونكركبني روابتي نا إمارات مجشة أبتي اتمجشا كم سسرزة أبز جلس حبريتاجن بسنك حمامنا إمبيسات مخانو تناجير ومنيرو أتى حبريتا بوجن تركي زي حبريتا زي ميديا قوت صغلو جن ده حيرام اليوم ولا هم بوجن تجريخون واتي كم زنبرن ده حيرام كم زعلي ويز نجرزلو جريس following quietly shelves strip كمون نايجريخون كخيط حسيب نيرو سلازي كم نريو زلنا من البعض زخون نايت أنا تجمع نيرو كون خلي ولا كم تعبي سبز بلو زلون كم تميدياتات ناي تركي زي جماعة دعوة زلون أنت زي كوينو قالنا جر كل خل خونيو بزحات تيوريتات وني معبلو لو كاب زيرو تبقسي كونن ورا سعراتون كل نجارين زدلات زلو أبز غربا
ዝሓለፈ መዓልታት ሪፖርት ገይረልኩም ከም ዝነበርኩ ድማ ነቲ ወራሲ ዓራት ካሊድ መሐመድ ቢን ዛይድ አልናህያን ወዱ ማለት እዩ ዝለዓለ ስልጣን ኣብቲ ናይ ኢንቨስትመንት ወርልድ ነቲ ኣሰትስ ወይ እውን ነቲ ሶቨሬን ፋንድ ናይቲ ሃገር ዝለዓለ ዓብ ክፋል ናይቲ ቁጠባ ብሽሙ ከም ዝኸውንን ንሱ ዝያዳ ከም ዘመሓድሮን ተሰማዕነት ናቶም ፕሮፋይል ናቱ ንላዕሊ ከም ዝኸይድ ከም ዝተገበረ ነዚታት ኩሉ ከተሓሕዙ ከለውስ there is certain degree of ገለ ነገር ይካየድ ከም ዘሎ ወላ ሕጂ እንተዘይሓመመ ገለ ኩነታት ንዑ ዘንፀባርቕ ክህሉ ከም ዝኽእል ይገልፁ ኣለዉ ክኢላታት ግን ንሱ ክንገድፈይና ድሓን ስፔኩሌሽን ስለ ዝኾነ ግን ስፔኩሌሽን እውን ኣካል ናይቲ ሓበሬታ እዩ ምክንያቱ ዝተጨበጠ ሓበሬታ ጥራይ ንኸነምፅእ ዘለና ፀገማት እውን ስለ ንፈልጥ ኩሉ እቲ ዝተጨበጠ ሓበሬታ ምስ ግዜ እዩ ዝመፅእ ስለዚ ኣብ ዜና ክልተ ዓይነት ስፔኩሌቲቭ ሓበሬታ ኣሎ ግን ከም ዘለዎ ክትነግሮ ኣለካ እቲ ስፔኩሌሽን ማለት ግምታት ናይ ሰባት ካብ ዘሎ ኩነታት ሰብ ግምታት ዝበሉ ነገር ከም ግምት ጌርካ ከም ሓቂ ዘይኮነ ከም ጭቡጥ ነገር ዘይኮነ ከም ግምት ጌርና ፕሬዘንት ክንገብሮ ከለና እዩ ብርግፅ በዓል ዝሚኪ ዝብልዎ ዘሎ ወይ ካልኦት ዝብልዎ ዘሎ እንተሪኢኹም ንብልፅግና ሞራሉ ዝትንክፍ ንተጋሩ ይኹኑ ነምሓሩ ብፍላይ ንፋኖ ንካልኦት ዓይነታት ድማ ሞራሎም ዝውስኽ ካባና ንላዕሊ ግን ካብ ኩልና ንላዕሊ ግን ንሱዳን ሞራላ ሓፍ ዘብል ጉዳይ ክኸውን ከም ዝኽእል ኢና ንርኢ ዘለና ናው ናይ ሱዳን ጉዳይን ምዚ ጉዳይ እዚ ብዙሕ ምትእስሳር ከም ዘለዎ እዩ ዝንገር ዘሎ ግን መጀመርያ እንታይ ከርእየኩም ደልየ ኣለኹ እዚ ናይ ቱርኪ ትገብሮ ዘላ ኣብ ሶማሊ ይኹን ብፍላይ ኣብ ሶማልያ ዝግበር ዘሎ ጉስጢ ክንብሎ ንኽእል ኢና ውድድር ናይ ሶማልያ ኣብ ሶማልያ ዝግበር ዘሎ ናይ እስራኤልን ናይ ከምዚ ኣብዚ ትሪኡ ትሰምዕዎ ፀናሕኩም ማለት who have experienced coup d'etats and are run by horrific warlords. That's one thing, but Turkey doesn't care because that's just a commercial sort of entity. And it's certainly the case in its sort of adventures inside of Sudan, where Turkey has been accused of selling weapons to both sides of the civil war. And it's rather unapologetic. They would just say that, Turkey has an interest in basically commercial arms exports. Mm-hmm. But it's really troubling to see what I would suggest, what's happening in Ethiopia as well as Somaliland, Somalia and Ethiopia. What you're seeing there, I would argue, is Turkey's grooming efforts of, countries in Africa, specifically near the Horn, which have large Muslim populations, where anti-Semitism historically has not really existed. And what Ankara is trying to do is essentially insert itself there and really groom these regimes for the long run, where they can sort of, ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ሕጂ ኣብ ኢትዮጵያ ደፍርሆም ዘሎ ሓደ ነገር እውን ኣሎ እዚኦም እስራኤል ማለት እዩ ኢማራት እዛ ትርኪ ኣብዞም ቀርኒ ኣፍሪካ ኣብ ሶማልያ በሎ ኣብ ኢትዮጵያ እውን ንብሎ ኣለና ናብ ሱዳን እውን ይኸዱ ኣለዉ እዚ ኩሉ ግሩሚንግ ማለት ቀስ ገይሮም ነቲ ናይ ፀረ እስራኤል ዘሎ ተሓሳስባ ከም ዝዓቢ ክገብርዎ ይኽእሉ እዮም እንታይ ማለቶም እዚ ኢትዮጵያ መብዛሕትኡ ግዜ ከም ክርስትያናዊት ሃገር እያ ክትግለፅ ትምረፅ ግን ፍርቂ ናታ ብውዕዱ ፍርቂ ዝኸውን ህዝቢ ሙስሊም እዩ ኣደኖ እቲ ሬሽዮ እቲ ወይ ካቲ ፐርሰንተጅ ከይጋገ ዓብ ክፋል ናታ ግን ኣማኒ ምስልምና እዩ ስለዚ እዚ ኣማኒ ምስልምና ሳይለንት እዩ ዘሎ ምስ ናይ እስልምና ፀብለልትነት ወይ እውን ምስ ሃገራት እስላም ዘሎ ሽርክነት ኣብ ድምት ኢኻ እቲ ናይ ኢማራት ኣብኡ ከሎ ንዑ ዘደቃቅስ እቲ እስላም ዝኾነ ይኹን ነገር ከይህልዎ ዝዓቢ ስለ ዝነበረ ፅቡቅ ይብሉ ነይሮም ሕጂ ግን ቱርኪ ኣብቲ ቦታ ተኣቱ ምህላዋቶ እቶም ቱርኪ እቶም እስላም ሓፍ ኮፍ ኢሎም ነቲ ጉዳይ ናይ ፀረ እስራኤል ዘሎ ፀረ ይሁድ ዘሎ ተሓሳስባ ክዓቢ ክጉስጎስ ይኽእል ኣብኡ እዮም ዝብሉ ዘለዉ ብርግፅ እስራኤል ትገብሮ ዘላ ኣብ ፈለስጢን ኩሉ ሰብ ይፈልጥ ሕማቕ ምዃኑ ይፈልጥ ድንጋፀ ድማ ኣለዎ ነዚ ክዓብጥሉ ዝኽእል መራሒ እዮም ዝደልዩሶም ብሓፈሻ ናይ ቱርኪ ናብኡ ምእታዋን እቲ ምስፍሕፋሕ ናታን ንእስራኤላውያን ነርቨስ ገይርዎም ከም ዘሎ ንርኢ ኣለና ኖ ፕሮብለም ንዓኻትኩም ይቐርብ ንሕና ብዙሕ ንጭነቐሉ የለና ግን እንኳዕ ተኣቢ እውን ንእስራኤል ይኹን ንኣሜሪካ ነርቨስ ዝገብር ስጉምቲ ይገብር ሃለወ ምህላው እውን ፅቡቅ እዩ ካብዚ ቀፂልና እቲ ካልኣይ ዓብዪ ኣዘራርባ ርእሲ ዘሎ ድማ ክንሰግር ምክንያቱ ጎኒ ጎኒ ናይዚ ዝግበር ዘሎ ሃገራት ዓረብ ነዚ ብኸመይ ይከታተልዎ ኣለዉ معاليك من المستفيد من تقسيم السودان أو بقاء لا دي قصة طويلة عريضة مش بس السودان والصومال وغيره أيد كثيرة تلعب وأيد كثيرة يعني الحقيقة بتسبب هذا الخراب እዚ ትሪእዎ ዘለኹም ናይ ሃገራት ዓረብ ሓላፊ እዩ ናይ ዓረብ ሊግ ሓላፊ እዩ እንታይ ዝብል ዘሎ ብሓፈሻ ኣምር ሙሳ ይበሃል ሃገራት ዓረብ ካብ ግዜ ናብ ግዜ ሃገራት ምስላም እናተመቃቐላ ዝኸዳሉ ዘለዋ ንረብሓ መን ምዃኑ ዝጠፍኣና ኣይኮነን እዚ ድማ እቲ ኢማራት ትበሃል ምስ እስራኤልን ምስ ካልኦትን ኮይኑ ነቶም ሃገራት እስላም እናመቃቐለ እናበታተነ ፋሕፋሕ እናበለ ነቲ ናይ ዓረብ ሓይሊ ከዳኸም ዝደሊ መን ይገብሮ ከም ዘሎ ዝጠፍኣና ኣይኮነን ንመን ከም ወታደራት ናቱ ገይሩ ይኸይድ ከም ዘሎ እዩ ዝበሃል ሱዳን ብግዲኣ ኣብ ዓለም ኣብ ስተጃት ናይ ዓለም መፅያ ነቲ ጉዳይ ናይ ዳዕመ ሰሪዕ
ويون نتدع مسرع ناتبهالة كشمقلو للودو كسمع اللودو كزربو للودو ناتبهالة زقبر زلو دراما دع مسرع زبهال قدم زتبتنا تكاليو لومي اب سودان زواغا نازلو دع مسرع هيكون انتايدا كابدا جزمزه اتوخ من الشهر. Have you talked to the Rapid Support Forces, your enemy? No, we first of all let me clarify. RSF was established by Sudanese law. RSF has been dissolved completely. That era of can I finish, please? Do you want me to finish? Yeah, please go ahead. You're claiming that the RSF does not exist anymore. The organization that exists is a combination of militias and mercenaries. The majority of the fighters كم تريوا زلهم أبزي ناي مونيك سكيورتي كونسل أزي برايم مينستر ناي سوداني تساتيف نيرو بحكي البرهان ويكات سراويت ناي سودان تازبل ستوسانو زكبرو أبزن زحلفة عمت سيبلاو منقسم مقبارهم سيبلاو منقسم مقبارهم ترى دي كونس نازي برايم مينستر أبيت ستيجس وتحضراو جنرال دي كونك مرحا كازلو سيبلاو برايم مينستر ريبريزنت خجبرا كمخال عبي أكيد تاسي calculations قبر وي سلازي عبد ما جابايا خيدو دعم سرع زبهال ويون RSF زبهال نيريا بسودان تبتشيني نسو أزلو مزلو شمنا يدعم سرع زحزة يقداس بناي دقة السباتن بناي دقة حيلتات فاينانس زخون اللوجيستيكا اللي بمولو استدقفه نسودان مفراز أرزلي مسوك تزارارب تدخلوا دي خميولو ما زارارب بتاتللو كن زارارب نخلينا جن تتخكل إنيا مسلناتو كرد أكون خلالو يبلالو زيد ما انتايو سراوي سودان منك سودان ناي سودان كونكلو إزر RSF لكم كم حدا قداس أكتر تريوا زلهم ون بحزب السودان استدقفه ويون بسراوي ناي سودان زواقا زلو دي كونه خاب سفر عليه هجرات أفريقيا السبات نقول لك كبال كولومبيان يوكرين نامتيوم يوم زواقونا زلو تكون ندمة أنا سلزبل كون يكون زي استجبت حق النزل لو يبقى are mercenaries, as I have just said a few seconds ago, from Colombia, from Ukraine, and from زون أقداسي معباليو ناو حكي إذا كم زيلو ناقص له خلو حنت زربالا أبزي أقداسي كل سب كستفلا لا زدلي نسادما سعود عرب انتاي calculation تقبرالا أبزي أون سمعو about that some sort of new Sunni crescent of Saudi Arabia, Pakistan, Turkey, and Qatar. And of course, this is the interesting question, is whether the weakening of Iran and the weakening of Iran's proxies has an unintended consequence. Because Iran is weaker, some of the countries that used to be afraid of Iran are less afraid than they used to be. هجي أبزي نريو زلنا حنتا قداسي زربا بفلاي ميديانا إسرائيل أنصار سعودية حيال زخونة بروباغاندا كوغبرو جميرا مالو قد من ازيا مرآي حنت كبوكم ينتاي بلا لسو كتعازلكم سلازدلي كنا من تاي إسرائيل زبال ني إيران كلاخل تبقي سخم زلو Special trip for me is putting a fine point on something I've been working on for over 2 years. I leave from here to go to the United Arab Emirates. Bibi wanted me to tell the press that he's amazed by the level of cooperation and the significance of the partnership of the United Arab Emirates with Israel. That MBZ has done everything asked and then some. That they've been a stalwart partner, reliable partner under زي حركاتي فرس ناي تمرحنا إسرائيل ناي بيبي نتنياهو مخانز نقرليو كي حفرد ما بيبي نتنياهو انتايلو نيبلالو نحن جيروني نزعنا عهاتكم نبرسك نقرأكم نسدما امبيسات ويون محمد بن زايد ناي إمارات اتزبلت مشارقتناتهم ناي إسرائيل كم زخونن نإسرائيل بزح نجر كم زجبرلان زيادة ناي تنصب بيدما كم زجبرلا زلون سلزي ني محمد بن زايد متقع مالت إسرائيل كم متقع زعينته ني إمارات نخد كلاخل دارجا سيرتيفيكيت ناتو بقلت غيرو ناب إمارات خيدي ني أبز حلفة فيديو ناتو دما ناي أنا خاطبلوني MBS Mohammed bin Salman improve his capability to defend the United Arab Emirates and the region. So what I'm going to tell anybody that will listen in the Mideast, don't let this moment pass. Be smart, but don't be locked down with fear. And as to MBS and MBZ, knock it off, Saudi Arabia. Knock it off. لازم كم تري ولا لهم محمد بن سلمان السعود عرب نوكيد اوف مالت ستوبي تتقبلوا اني محمد بن سلمان سيوناوي مس اسرائيل مشارقتي قالت بالوزلهم ايكونن معنا قداسيو سلازي
ምስ ናብ ኢማራት ዝግበር ዘሎ መጥቃዕቲ ጠጠው ንኽብል ሕጂ ድማ ብኣካል ናብ ኢማራት ክኸይድ ምዃኑ እዩ ዝነግር ዘሎ ንመሐመድ ቢን ሰልማን ካብ ቀደሙ ከምኡ ክህድድ ድፍትን ዝነበረ ሰኔተር እዩ ግን ምስ ኣሜሪካ ይኹን ምስ ኣይሁድ እውን እንተኾነ ዘድሊ ዲፕሎማሲ ይገብሩ ኣለዉ ስዑድያ ስለዚ ፀረ ኣይሁዳውያን ወይ እውን ፀረ ገለመለ ዝብል ክሲ ንኢማራት ንምሽፋን ዝገብርዎ እምበር ኣብ ባይታ ከምኡ መንግስቲ ስዑድያ ይኽተል ከምዘየለ ኢና ንርኢ ዘለና ስለዚ ኢማራት ንስዑድያ ስለዘይከኣለታ ካብ ዝተፈላለዩ ናይ እስራኤል ሓይልታት ኣዋፊራ ንስዑድያ ከተፈራርሃሉ ትኽእል መንገዲ ተናድላ ናይ ብሓቂ ዘገርም ደረጃ ተበፂሑ ኣሎ ናይ ኣብዚ ከምዚ ኣንተቦ ዝበለኩም ተሪኢኹሞ ድማ ስዑድ ዓረብ ስለምንታይ እያ ብከምዚ ትደፍር ዘላ ዘረባ እንታይ ይብላ ኣሎ ስዑድ ዓረብ ሓደ ነገር እዩ ዘፍርሃ ነይሩ ቀደም ኢሉ ኢራን እያ ተፍርሃ ንስዑድ ዓረብ ኣብቲ ከባቢ ተፍርሃ ሃገር ኢራን እያ ነይራ ኢራን ድማ ኣሜሪካ ብብዙሕ መንገዲ ኣዳኺማታ ሕጂ ድማ ንኩናት ትዳሎ ኣላ ብኢራን ዝድገፍ ሑቲ ድማ እቲ ዝሓየለ ሓይሊ ነይሩ ስለዚ እቲ ዝዓበየ ስጋት ናታ መን ነይሩ ኢራንን ሑትን እዮም ነይሮም ምስ ክልቲኦም ድማ ሰላም ገይራ ስለዚ ካብ ሑቲ ይኹን ካብ ኢራን ፍርህ ስለ ዘይብሎም ኣብዚ እዋን እዚ እንታይ ገብሩ ኣለዉ ኢሉ ናቶም ካርድ ክፃወቱ ጀሚሮም ኣለዉ እዚ ድማ ንዕኦም ዘዋፅእ ኣላያንስስ ክገብሩ ጀሚሮም ኣለዉ እዚ ካልኩሌሽን እዚ ድማ ንእስራኤል ዓብ ስጋት ፈጢሩላ ኣሎ ምስ ግብፂ ምስ ትርኩ ዝገብርዎ ዘለዉ ከምኡ ምስ ቀጠር ዝገብርዎ ዘለዉ ካልኩሌሽን ንእስራኤል ንሃገራት ዓረብ ኣብ ናሓትሕዶም ነዞም ሃገራት እስላም ናሓትሕዶም ስኒትን ፍቅርን ከም ዘይህልዎም ናሓትሕዶም ከም ዝመናጨቱ ጌርካ ንስኻ ኣብ ላዕሊ ኮይንካ ንክትወፅእ ዝግበር ዝነበረ ገይም እናሞተ ይኸይድ ስለ ዘሎ እዚኣ ኣብ መወዳእታ ንዓታቶም ፀገም ክትፈጥረሎም ምዃኑ ስለተረድአ እዚኣ እንታይ ክትከውን እያ እዮም ዝብሉ ዘለዉ ስለዚ ስዑድ ዓረብ እቲ ካልኩሌሽን ትኽተሎ ዘላ ንኣሜሪካ ይኹን ንእስራኤል ብፍላይ ነርቨስ ገይርዎም ከም ዘሎ ኢና ንርኢ ዘለና ሓደ ካብቲ ነርቨስ ገይርዎም ኣሎ ኢሎም ለንቀነ ወላ እውን ብኣሜሪካ ፍርህ ከም ዘለዎም ዘስምዕ ዘሎ እዚ ሓደ ኣርቲክል እንታይ ዝብል ወፂ ነይሩ ኣብ መንጎ ስዑድያን ትርኩን ሓደ ናይ እዚ ካን ጀት ዝበሃላ ነፈርቲ ኩናት ማለት እዩ ብሓደ ኮይኖም ከፍርህወን ካን ይበሃላ ብሓደ ኮይኖም ከፍርይወን ትርክቲ ቴክኖሎጂ ኣለዎም ተዓቕሚ ኣለዎም ስዑድያ ድማ ብገንዘብ ኢንቨስት ገይራቶ ኣብ ስዑድያ ንኽፈርያ ክልቲኦም ድማ ሓደ ኣገዳሲ ነፈርቲ ኩናት ንከፍርዩ ኣብ ዝሓለፈ ብከምዚ ጀት ድሮን ዝኾነት ምስታ F-16 ትብል ናይ ኣሜሪካ ነፋሪት ብሓደ ኣብሪሮመን ምንቅስቃሳት ዘርኢ ቪድዮ ካብ ቱርኪ ወፂኡ ቫይራል ኮይኑ ነይሩ ስለዚ ቴክኖሎጂ ናይ ቱርኪ ብፍላይ ኣብዚ ኤቪዬሽን ድዩ ኣብዚ ናይ ድሮን ድዩ ናይ ካልእ ኤሮስፔስ ዝበሃል ሓያል ዝኾነ ቴክኖሎጂ ኣለዎ ስለዚ ናይ ስዑድያ ካፒታል ተተወሲኽዎ ምስቲ ናይ ስዑድያ ዘሎ ድሌት ናይ ብሓቂ ዘገርም እዩ ስለዚ ኣሜሪካ እንታይ ክብሉ ጀሚሮም ስለምንታይ እዮም ስዑድያ ንዓና ገዲፎም ናብ ቱርኪ ዝኸዱ ዘለዉ ሳውዲ ኣረቢያ ተርኪ ካን ኢንቶክስ ትራምፕስ ኣድሚኒስትሬሽን በንት ኦን ኣርም ኤክስፖርት ዶሚናንስ ስለዚ ስዑድያስ እንታይ ካባና ዘይትረኽቦ ስለ ዘለዋ እያ ናብ ቱርኪ ኣፅዋር ክትገዝእ ትኸይድ ዘላ ቱርኩ ግን መሻርክቶም እያ ኔቶ መንበር ስለ ዝኾነት እቲ ሕቶ ግን ኣብዚ ሓለፈ ኣብዚ ሪፖርት ጌርና ልኩም ነርና እንታይና ሪፖርት ጌርና ስዑድ ዓረብ ካብ ኣሜሪካ F-35 ዝበሃላ ሎኪድ ማርቲን ደፍርየን ዝሓየላ ነፈርቲ ኩናት ናይ ኣሜሪካ ክትገዝእ ተሰማሚዓ ነይራ ዶናልድ ትራምፕ ድማ ኣፍቂደሎም እየ ኢሉ ነይሩ እንትኾነ እስራኤል ነቲ F-35 ስዑድያ ትገዞ ብቅዓት ናቱ ትሑት ንክኸውን ፀቕጥቅ ትገብር ከም ዘላ ብዙሕ ናይቲ ቴክኖሎጂ ከም ዝጎድል ትገብር ኣላ ብኸመይ መንገዲ ትሕርልኩም ገለ ክፋል ናይቲ F-35 ኮምፖነንት ናቱ ኣብ እስራኤል ይድፈሪ እስራኤል ድማ ነዚ ንብረት እዚ ንስዑድያ ናብ ስዑድያ ዝኸዳ ጀትስ ኣይህበኒ እየ ብምባል ነተን ነፈርቲ ሎው ኳሊቲ ወይ እውን እቲ ዓቕምናተን እቲ ብቅዓትናተን ደይኮነ ዓቕምናተን ገለ ነገር ከም ዝጎድል ንኣብነት ከምዚ ቴሌፎን ክትገዝእ ከለካ ናይ ካሜራ ወይ እውን ናይ ገለ መለ ዝጎድል ዘለዎ ከምኡ ዝጎደለ ብቅዓት ዘለዎ ነፈርቲ ካብተን ናይ እስራኤል ዝጎደላ ብቅዓት ዘለወን ንክትገዝእ ትፅዕር ከም ዘላ እዩ ዝንገር እዚ እንታይ እዩ እስራኤል ንስዑድያ ክትሃርመላ ብትደሊ ካብ ስዑድያ ሽግር ከጋጥሞም ከም ዘይክእል ዳትስ ዋይ ስዑድያ ብናይ ኣሜሪካ ኣፅዋር ጥራይ ክትረጋጋ ኣይትኽእልን እያ ዳትስ ዋይ ምስ ቱርኩ ክትገዝእ ትደሊ ዘላ ካብ ቻይና እውን ክትገዝእ ትደሊ እያ ግን ስለ ዘይፍቀደሎም ፍርህ ስለ ዘለዎም ንግዚኡ ይገብርዎን እዮም ስለዚ እንታይ እዮም ዝገብሩ ዘለዉ እንተወሓደ ምስ ፓኪስታን ናይ ኣሜሪካ መሻርክቲ ምስ ቱርኪ ናይ ኣሜሪካ መሻርክቲ ዝኾነ ካብኣተን እውን ኣፅዋር ክትገዝእ ትደልላ ነቲ ናታ ልኡላውነት ስትራቴጂክ ኦቶኖሚ ዝበሃል ንምርግጋፅ ካብ ኣሜሪካ ወፃኢ እስራኤል ዘይትቋፀሩ ኣፅዋር ቴክኖሎጂ እውን ክትእቱ ትፅዕር ኣላ እዚ ድማ ንእስራኤል ነርቨስ ይገብራ ኣሎ ምክንያቱ ኣገይን ካብ ኣሜሪካ ወፃኢ ዝመፅእ ኣፅዋር ንእስራኤል ክትተኣማመን ኣይትኽእልን እያ ኢራን ዛዘነቅዋ ሃገር ንባዕላ ክንዲ ምንታይ ተፍርሆም ይርዩ ኣለዉ ካብ ኣሜሪካ ይኮኑ ኣፅዋር ዝገዝኡ ዘሎ ባዕሎም የፍርይዎ ኣሎ እቶም ባዕሎም ዘፍርዩ እውን ሓያላት ምዃኖም ይፈልጡ እዮም
ስለዚህ ናይ ቱርክ ቴክኖሎጂ እውን ሓያል ምዃኑ ኣብ ባይታ ይረአ ኣሎ ስለዚ ካብኡ ድሮናት ገዛ ኣለ ስዑድያ ሕጂ ድማ ዘን ጀትስ ብሓደ ኮይኖም ከማዕብልዎ እንተሕሪ ኮይኖም ምስ ግዜ ተወዳደርቲ ነፈርቲ ክገብሩ ክእሉ እዮም ልዕሊ ኩሉ ድማ ኤቭሪቲንግ እቲ ኣብኦም ዘሎ እስራኤል ካልኩሌሽን ዘለዋ ከይከውን ይኽእል እዩ ስለዚ ኣብዚ እውን ኣብ መንጎ እዞም ሓይልታት ዓብይ ምትፍናን ተፈጢሩሎ እዩ ዝበሃል ዘሎ ምስቲ ስዑድያን ቱርክን እናተኣሳሰራ ዝኸዳ ዘለዋ ከምኡ እውን ካልኦት በዓል ግብፂ ቀጠር እውን ኣብቲ ኣላያንስ ፓኪስታን እውን ዝኣትውዎ ዘለዉ ንእስራኤል ነቲ ዝነበራ ሄጀመኒክ ፓወር ወይ እውን ኩሉ ዓይነት ሱፐር ፓወር ዓይነት ኣብቲ ሪጅን ዝነበራ እናጎደለ ይኸይድ ስለ ዘሎ እዚ ጉዳይ እዚ እውን ነርቨስ ገይርዎም ከም ዘሎ ወይ እውን ኣጨናኒቕዎም ከም ዘሎ ኢና ንርኢ ዘለና ስለዚ ናይ ኢማራት ኣብ ከባቢና ዝግበር ዝነበረ ምስፍሕፋሕ ተሪኢኻዮ በዚ መልክዕ እናተዳኸመ እቲ ዘለዋ ፅልዋ እቲ ዘለዋ ፀብለልትነት በቲ እስራኤል እውን ትባ ዝነበረት ሽፋን እናጎደለ ክኸይድ ምዃኑን እሱ ድማ ምዚ ሕጂ ሕሉፍ ሓሊፉ ነቲ ፈረስ ናቶም ዝኾነ ብልፅግና ናብኡ እውን ትርኩ ጌሻቶ ዘላ እዚ እውን ዘሐጉሶምን ዘተኣማምኖምን ኣይኮነን ኢላ ኣላ እሞ ስለምንታይ እዩ እዚ መጀመርያ ትስምምዕ ኣሎ ኣብ መንጎ ሶማልያ መብት ናይ ሶማል ብዓለም ላይ ኣብ ምስ እስራኤል ዝግበር ዘሎ ሕጂ ጥቡቕ ዝኾነ ዝምድናታት ናብ ካልእ ስትራቴጂካውን ወተሃደራውን እንድሕር ኣምሪሑ ነቲ ከባቢ ኣብ ዓብዪ ዕፅዋ ከእትዎ ይኽእል እዩ ስለዚ እቲ ቁፅፅር ናይ ፀጥታ ናይዚ ከባቢ እዚ ካብ እቲ ናይቲ ዞባታት ሃገር ናይቲ ዞባ ሃገር ሃገራት ወፃኢ ናብ ካልእ ክርሕ ይኽእል እዩ እንድሕር እስራኤል ኣትያቶ ምስ እስራኤል እውን ተመሓዚየን ዘለዋ ብጀካ ኣሜሪካን ብሪጣንያን ፈረንሳይን ኣብነት ህንዲ እውን ኣብኡ ህላወ ክህልዋ ይኽእል እዩ ስለዚ እቲ ኩነታት ናብ ዓብዪ ረስሚ ክእቱ ስለ ዝኽእል ነዚ ኣብዚ ከምዚ ከይተኣትዎ ከሎ ንሶማልያ ሓድነታዊ ግዝኣት ናታ ከዓ ሓይሊ መቸም ከምዚ ንሪኦ ዘለና እቶም ብጫ ዘለው ኣላያንስ ዘለዎም እዮም ንሱ ከዓ ስዑድ ዓረብ ግብፂ ትርኪ ኤርትራ እንኮላይ ሶማልያ ማለት እዩ በቲ ድማ እቶም ቀጠልያ ዝኾኑ ኢማራት ብልፅግና እቲ ሶማሊላንድ ካብኡ ቀፂልካ ድማ እቲ እስራኤል ዝበሃል ማለት እዩ ብዕቤት ክትሪኦም ከለካ እስራኤልን ኢማራትን መናቲለየን ዝመስላ ክልትየን ተደሚረን ክንደ ኤርትራውን ክንደ ኤርትራ ኾና እያ ክልትየን ተደሚረን ብዓብዩ ግን ክትሪኦ ከለካ ክንምንታይ ፅልዋ ከም ዘለዎን ንምግንዛብ ዝኣክል ጥራይ ዘርእየኩም ዘለኹ ናው እዚ ከምዚ ኢሉ እናሃለዎ ከሎ ለንቀነ እዞም ብልፅግና ዝገበርዋ እስክስምዑ of sea access for Ethiopia is deeply critical because, as you know, Ethiopia stands as the largest landlocked country in the world, and as we know, Ethiopia's contribution for peace and security of the region is irreplaceable, I would say. And by any measure, Ethiopia's success in securing sea access will contribute significantly to its economy, significantly to its contribution for peace and security of the whole of Africa and the wider continent. And on the contrary, failure to achieve this goal. كبتري ورلهم نفس وكف ኢንተርቪው ዝገብሩሉ ዲፕሎማት ናይ ዩኬ ኣምባሳደር እዮም ዝዛረቡ ዘለዉ ግን ኣብ ዝኾነ ይኹን ርክብ ዝካየድ ብዛዕባ ኣብ ደገ ባሕሪ እዮም ዝሓትዎ በቃ ወልፊ ናይ ሕማም ድሕሪ ስለዚ ኣብዚ ናይ ዞባ ሰላምን ርግኣትን ኣብ ኢትዮጵያ ኣገዳሲ ተራ ኣለዎ ክንብል ከለና ሕቶ ናይ ኣብ ደገ ባሕሪ ኢትዮጵያ ኣበጊሳቶ ዘላ ብሰላማዊ ብላብላ እዮም ዝብሉ እቲ መልሲ ዝሃቦ ግን ዘገርም ይስምዕዎ security of the region and of the continent. So how do you think Ethiopia's neighbors should support Ethiopia's quest for sea access through kind of regional cooperation frameworks? Let me address your first point around trade. The reality is in Africa, there's far more that can be done on internal trade. Mm-hmm. So at the moment, about 16% of Africa's trade is with other African countries. And for Ethiopia, there's probably a bit less than that, more like 14%. So the potential to grow intra-African trade on the continent is huge. So growth isn't only dependent on those non-African markets. እንታይ ዝብሎ ዘሎ ብሓፈሻ ብዛዕባ ንግዲ ቁጠባ ናይ ኢትዮጵያ ይዓብሎ ንንግዲ ድዩ ንገለመለ ግን ኣብ ደገ ባሕሪ ገለ ዝብልዎ ዘሎ በላ ገይሩ ኮዩ ዝሃርሞ ዘሎ ብዛዕባ ንግዲ ክትዛረብ ከለካ መጀመርያ እቲ ቀንዲ ንኣፍሪካ ክዕብያ ዝኽእል ንግዲ ኢንትራ አፍሪካ ንግዲ እዩ ሃገራት አፍሪካ ንሓትሕደን ክነግዳ ከለዋ እዚ ማለት ኢትዮጵያ ምስ ሱዳን ክትነግድ ከላ ኢትዮጵያ ምስ ኬንያ ክትነግድ ከላ ኢትዮጵያ ምስ ደቡብ ሱዳን ክትነግድ ከላ ኢትዮጵያ ምስ ካልኦት ሃገራት አፍሪካ ክትነግድ ከላ ምስ ጅቡቲ ምስ ሶማልያ ምስ ካልኦት ክትነግድ ከላ ኣብ ደገ ባሕሪ እውን የድልያኒ እቲ ዝደኸመ ክፋል ናይ ንግድናታ እውን እሱ እዩ እቲ ሕጂ ዕቤት ዘምፅእ ዘሎ ትብሎ ንደገ ዝኸይድ እዩ ስለዚ አፍሪካ ንክትዓቢ ናይ አፍሪካ ንግዲ ክዓቢ ዘለዎ ስለዚ ኣብ ደገ ባሕሪ ጥራይ ኢልኩም ኣእምሮኹም ኣበይ ትእሰርዎ እንታይ ዳ
مستون قربابتكم فقرن سلاما غيركم نقدو اتقن قديل زولو نسيو نسو دمايو كابتمكم زخلي بلالو أبي مقسمعها هذا huge amount to be extracted from greater regional integration, the point you make. And Ethiopia is really well placed for that. I mean, the work that Ethiopian Airlines does, the investment in the new airport, its strategic location of particularly sea access and the regional integration. I mean, we support regional integration. As I say, the potential for that intra-African trade is huge. We want to see more regional integration to build and grow those African markets through peaceful means, dialogue and negotiation. Finally, Ambassador, you are كم تري وزلهم أبدأ بحري ننقدي نينتجريشن وحدات نقول لك ندق فينا نحنا جن زي بسلامون بدبلوماسيون من قديو نزخ تجبرت خين كادما أفقدوا مجابعيات ناخدك حجزوني سمعون ده يكونه مستون قربابتك بس ما عميلك بسم الله الكم قربابتك كتزرار بالك by the way إذا أبز بلوه متهالل مخانو كي ترفو انتهي جيرو لسكلن كان مزنا يا رمضان تعايزو حانت تصحف نيرو سوداناويان دما أمريروم اللي سوملو نيروم انتهي تصحف نيرو مسلبكم أنا كاتب عرب سلزخونة عرب سلزيكل أي كمل سولو أي كالكون where was that video where was that text كرهباي كالكون جن حانتي تصحفتي سديدوم لنيروم زي مثلالنا تكادما تطون تطبلو صبغي لهم بيلوم لنيروم ترغيبا يكسدلكم يا حنا بكالك زي شركة جبراك في تنيمبر حنت صبغتي ارتيكل صحيفهم لنيروم كنا منتاي كتحلل كم زفتن بقول لابون حيزمو نع تشكو أي بالكاني لو مبزي رغيبا لو مثلا تدي تجاجي يا سبزيو تفل عليه أبي أحمد سبيتش لاند اوف تروث سبيكس لايس مريتنا حكا بمبال بحسو جميرون أبنت رمضان سبيتش or a declaration نأزي هجي ناي رمضان زربادي ويس declaration of أواج نايتي بحقتاتنا تو نابلي يستقصو قصر هذا the point that expose the big lie يلو question is who believes this هذا Ethiopia borders Ethiopia harbors no geographic ambitions دايز بلزلو Ethiopia زخوني يغنى مسفح حلمية بلان بلالو تحكي دايب الوالو بزي أبي أحمد declares it on every occasion Ethiopia will not rest without a port on the Red Sea سلازي أب نفسه كفقات أمجن قد حكي عفو أبز خفة لون تايز بلزلو بزي بحري كندق ساينو خلينا إلو كهدد يزو الزلي بالولو إثيوبيا من سوماليلاند زغبرتو إثيوبيا نبي إرترا قصاتن قصاصو زلا إثيوبيا ني دعم سرعة حجزو زلا كل زي نا جغرافيكاوي نا مسففح حلم كم زلو وزنقري we harbor no malice and seek no injustice لذي زخونه يكون حماق تنقل يكون زي فتحاوي زبلنا نقبرو نقري يبلنا يبل حسوت يبل له تحكي أب بنشانغول كفيت كذا لغانا وتهدراوي معسكر ندعم سرين محجز السودان نسبة السودان هاجر السودان متخاميو كمدما نا إمارات بستفل عليه من قدي أصوارات زجوار زلو تأنجد زلغا كمون إثيوبيا Army heads north ناب تجراي جسو نسبة تجراين نتجراي كبرسن زخيد زلو كمون who left service within 3 years recall of who left service within سازي بحفشة كل جزء بلو زلو حسوت مخانون حجون انتقوني ناي كوينات ناي كالن شوهات ناتو لعلم مخانو أبزي يفدحوا له ነው ኢትዮጵያ በሀገር ውስጥ ጦርነት እየተለበለበች ባለችበት በዚህ ወቅት ቀጠናዊ መልክ ሊይዝ የሚችል ሌላ ጉዳይ ላይ እጇ ገብቷል በአብይ አህመድ አማካኝነት። እስቲ ምንድነው የተፈጠረው? የአሜሪካ ሴናተሮች በዚህ ጉዳይ ላይ አንድ እርምጃ ሊወስዱ እየመከሩ እንዳለ ነው የተገኘው መረጃ የሚያመለክተው። እስቲ ምንድነው አጠቃላይ ያለው ሁኔታ? አመሰግናለሁ መሳይ። እንግዲህ ምንድነው ሴኔት ፎረን ሪሌሽንስ ቼርማን ያወጡት ትዊት ያደረጉት ላይ እና ከዛም ጀርባ የሚደረገው ንግግርን አስመልክቶ ያለው ሁኔታ እንደምታውቁት እንታይ ናንተ መዘለና ኣብዚ ኢትዮጵያ مستي أمزد عمسر تقبرو زلا معسكر كفيتا أبت كوينات إذا إتياتو زلا كالي قداك فترة لا كم زخل يوم زارب زلو يقبرو تراينا نبل وحنياتو أبناي كالو تقرات إدي تيوسلو زلو ودانا السودان دما عبيتي زوباويان حيلتا تساتيفو مسلو زلو ني بلتسقنا من البات زناي تركي كل منا يليو مسينو يرزحاون ويون كأمنا يليو معنياتو إذا قداي ناتبلاشوات كتكيديا معنياتو مز بزحات يخاخط باس بزا ندعم سرت حجز زلغا ابز غداي ناي زوبات تغبر زلغا ناب سوماليا دي ناب كالنا بيرترا تغبر زلغا نعخا حدغا كفتر الكا يخليو تطنقق نخبلي مصي زلمبر اجو خاب غن خالنا نخبلي ليكونن برغت ناي امارات ناي حنت كابتي نحماقن صبون كان تعازين خلينا قد از مغشا ناي
ናይ ቱርኪ ናብ ኢማራት ዘይምስላጡ ንሱ ነብሱ ዝኻለ ኣዛራቢ ዘረባ እዩ ምክንያቱ እንታይ እዮም ዝብሉ ነይሮም ቶም ናይ ኣቢ ፕሮፓጋንዲስትስ ክላ ስዑድያ ምንታይ ክትገብር ኮይካ ናልካ እንደ ቱርኩ ገዲፍዋ ናብ ኢማራት ከይዱ ክዘራረብ ዝደሊ ዘሎ ስለዚ እቲ ዘይምርድዳእ ምህላው እቲ መገሻ ካንስል ምዃኑ ድማ ብኢማራት ዝኾነ ይኹን መግለፂ ዘይምውሃቡ ኣብ መንጎ እዚኦም ሓይልታት ዘሎ ጋብ ምስቲ እስራኤል ድማ ኣግሬሲቭሊ ብዛዕባ ዝዛረብዎ ዘለዉ ኣብ መንጎኦም ዘሎ ነገር እናተበላሸወ ይኸይድ ከም ዘሎ ውፅኢት ናቱ ድማ እዚ ነገር እዚ እናተበላሸወ ክኸይድ ከሎ ሽግራቱ ክገድድ ምዃኑ እዩ ዝንገር ዘሎ ኤኒዌይ ኣብ ናይ ሰሜን ጉዳይ ንመለስ ከመይ ዘሎ አስታውቋል። ለዚህ ጦርነት እንግዲህ አብይ አህመድ ያለ የሌለ ኃይሉን በሙሉ ከየማሰልጠኛው ካምፕ እያሳፈረ ወደ ሰሜን ኢትዮጵያ በማጉረፍ ላይ ይገኛል። ሐዋሳ ጀምሮ ባሉት መንገዶች ላይ ቁጥራቸው ምናልባት ከ40 እስከ 60 የሚሆኑ ግዙፍ ካሚዮኖች ወታደሮችንና መሳሪያ ጭነው ወደ አዲስ አበባ አቅጣጫ ከዛም ተሻግረው ወደ ሰሜን ሲጓዙ እንደነበረ ነው የዓይን እማኞች የገለጹልን። የመከላከያ ሰራዊት ጥሪ አድርጓል። የተሰናባች የመከላከያ ሰራዊት አባላት የተቀነሱ በጦር ብሓፈሻ ከም ትሪእዎ ዘለኹም እዚ ናይ ብልፅግና ሓይሊ ዝርከቡ ሰራዊት ንሰሜን ገፁ ይጅልቦ ከም ዘሎ እዩ ዝነግር እታ ዘረባ ድማ ኩሉ ግዜ ንሰሜን ዝኸዳ ይምለስን እዩ ተማሪኹን ተዘይተመሊሱ ዓወት ሒዙ ከም ዘይምለስ ርግፀኛታት ክንከውን ንኽእል ኢና ሰሜን ንኤርትራ ጥራይ ዘይኮነሲ ንኣምሓራ ዝኸደ እውን ርኢና ኣለና ንትግራይ ዝኸደ እውን ርኢና ኣለና ስለዚ ኣይ ቲንክ ንሰሜን ምኻዱ ንዕርበቱ መዓልታቱ ከቀላጥፍ ከም ዝደለየ ዳኣ እምበር ዝኾነ ይኹን ፍሉይ ዓወት ክፅምብል ወይ እውን ፍሉይ ዓወት ከመዝግብ ከም ዘይኮነ ዝበዝሐ ሰብ ኣብዚ እዋን እዚ ኣብ መረዳእታ በፂሑ ኣሎ ኣብ መወዳእታ እዚ ጉዳይ እዚ እዚ ኩሉ ኩነታት ንሪኦ ዘለና እንታይ ከርእየካ ዝኽእል ኣቢ ናይ ዓቕሊ ፅበት ስጉምቲ ክወስድ ይፍትን ከም ዘሎ ናይ ዓቕሊ ፅበት እዚ ተረጋጊእካ ረጊእካ ትገብሮ ውሳነ ይኮነ ናይ ዓቕሊ ፅበት ውሳነ እዩ ስለምንታይ ኣብ ክልል ኣምሓራ ዘጋጥሞ ዘሎ ጥራይ ተሰሚዕካ እሱ ያኽለካ እዩ የውጊያ ተጋድሎ ወደ ባህር ዳር እየተጠጋ ለመሆኑ የተደረገው ውጊያ በወረታ ከተማ ያመላክታል። እንግዲህ በወረታ ከተማ ማለት ለባህር ዳር ከተማ 50 ኪሎ ሜትር ርቀት ላይ የምትገኝና እንዲሁም ለደብረ ታቦር ከተማ 55 ኪሎ ሜትር ላይ ወይንም በባህር ዳርና በደብረ ታቦር መሃል ላይ የምትገኝ የደረቅ ወደቧ እና እጅግ በጣም ወታደራዊ ስትራቴጂክ ጥቅም ያላት ከተማ ስትሆን ከዛ ከተማ በመንደርደር ወደ አመድበር ወደ ደብረ ታቦር ጋይንት ንፋስ መውጫ እንዲሁም ወደ ወሎ ለመንቀሳቀስ ከም ትሪእዎ ዘለኹም እቲ ምንቅስቃሳት ናይ ፋኖ ኣዝዮም ስትራቴጂካውያን ከተማታት ይቆፃፀር ከም ዘለዎን ዳርጋ ንጎንደር ድዩ ክኸይድ ወላ ንባህረ ዳር ክኣትዉ ክሕዙ እቶም ፋኖ እዮም ዝበሃሉ ዘለዉ ምክንያቱ እቲ ፋኖ ዳርጋ 9 ዓመታዊት መሬት ናይ ኣምሓራ ተቆፃፂርዎ ኣሎ ግን ነቲ ገጠራትን ጎቦታትን ንኩሉ እዩ ኣብተን ከተማታት እቲ ናይ ብልፅግና ሓይሊ ዘሎ ምንቅስቃሳት ናቱ ድማ ብዙሕ ግዜ ብሓያል ሴኪሪቲ ተሰኒዩ ብፅርግያታት ክንቀሳቀስ ዝኽእል ዝያዳ ብሄሊኮፕተራትን ገለንካ ምንቅስቃሳት ይገብር ማለት እዩ ስለዚ ኣብ ከምዚ ኩነታት ኣብ ዘለወሉ ነዚ ሕጂ ሃጓፍ ተፈጢሩ ዘሎ ሰራዊት ንሰሜን ገፁ ይወፅእ ከም ዘሎ ይርዩ ስለ ዘሎ እንታይ ክገብሩ እዮም እቶም ፋኖ ሓይልታቶምን ፀቕጥናቶምን ክሕይሉ እዮም እዚ ፀቕጢ እዚ ድማ ነቲ ፋኖ ናይ ብሓቂ ፀብለልትነት ናቱ ኣብቲ ክልል ናቱ ንኸረጋገፅ ካብ ሓሊፉ ድማ ናብ ውሽጢ ኣዲስ ኣበባ ገፁ ክገብሮ ዝኽእል ጉዕዞ ድማ ክቕፅል እዩ ምክንያቱ ንፋኖ ከይፈተወይን ኣዲስ ኣበባ ክኸይድ ክግደድ ከይፈተወይ ስለምንታይ ይኸይድ ልካ ከም ሰውራ ናይ ኤርትራ ናምሓራ ጥራይ ናፃ ኣውፂኻ ክትረጋጋእ ይትኽእልኒ ኢኻ ቢካዝ ክምለሰካ እዩ ስለዚ ክትዕወት ድሕሪ ኮይንካ ነቲ ፀላኢ ካብ ሱሩ ኢኻ ክትምሕወ ዘለካ ካብ 4 ኪሎ ኢኻ በንቂስካ ክጣልዮ ዘለካ እንተደየለ ንክልል ኣምሓራ ጥራይ ሒዘ ሕጂ ኢልካ ጥጠው ዝበሃል የለን ከም እንተዝኾነ ነይሩ ትግራይ እኮ ነዊሕ እዋን እኮ ነዘን 3 ሓለፈ ዓመት እኮ በይናዮ ነይሩ ግን እንድሕር ነቲ ፀላኢኻ ካብ ሱሩ ደቂልካዮ ቀሲሉ ኦርጋናይዝድ ኮይኑ ለሚኑ ካልኦት መሻርክቲ ረኺቡ ካልኦት መጋበርያ ዝገብርዎ ረኺቡ ካብኣቶም ብዝኣከበ ሓፂን ይመፀካ ከም ብሓድሽ ከጥፋእካ ድማ ይፍትን ከም ንሪኦ ዘለና ኣይ ቲንክ ናይ ፋኖ ቃልሲ ኣነ ይገርመኒ እዩ ዘሎ መጠን ብዙሕ ቪድዮታት ክሪኦሉ ዝጀመርኩ ድማ መጠኑ እናገረመኒ እዩ ዝኸይድ ዘሎ ንኣብነት ከም ትሪእዎ ዘለኹም እንኮላይ ደቂ ኣንስትዮ ኣዋልድን ገለመለን እየን ናብቲ ታዕሊም ዝኣትዉ ዘለዉ ከምዚ ዝዕለሙ ክትሪኦም ከለኻ ሓደ ክትሪኦ ከለኻ ዳርጋ ኣብ ሰብዓታት 80ታት ናይ ኤርትራ ታሪክ ዝተመለሱ እዮም ዝመስሉ በቲ ካልእ ክትሪኦ ከለኻ ድማ ኣይ ቲንክ እቲ ትክክለኛ ቃልሲ ሕጂ እዮም ዝገብሩ ዘለዉ እቲ ሕቶ ድማ እንታይ እዩ እዛ ሕጂ ታሪካዊት መድረክ ተፈጢራ ዘላ እዛ ሕጂ ተኸፊታትሎም ዘላ ብኮ ነዚኣ ፉሊ ካፒታላይዝ ክገብርዋ ኣለዎም ሙሉእ ብሙሉእ ክምዝምዝዋ ክኽእልሎም እንታይ ማለት እዩ
ብልጽግና ኣብቲ ዝተሓተ ደረጃ ናይ ውድቀት ኣብ ዘለወሉ ኣብቲ ዝተሓተ ደረጃ ናይ ድኽመት ኣብ ዘለወሉ then you hit it hard ኣብዚያ እዋን እዚያ ኣበርቲዕካ ብምህራም ዓወታት ዘድልየካ ዓወት ዘድልየካ ነጥቢ ክትገብር ትኽእል ብፍላይ ድማ ነቶም ፋኖን ነቶም ካልኦት ዋላ ነቶም ሸነይ ክትሪኦም ከለኻ መጠን እቲ ብልጽግና ካብቲ ዓዲ ዝወፅእ ዘሎ መጠን ሰራዊቱ ብብዝሒ እየ ዝልቕ ዘሎ እቲ ምስ ሓያል ሰራዊት ክትዋጋእ ወይ ከዓ ምስቲ ምዱብ ሰራዊት ክትዋጋእን ምስ ምልሻ ክትዋጋእ ነንበይኑ ስለ ዝኾነ ነቶም ፋኖ ባትል ሃርደነት ወይ ከዓ ናይ ኩናት ተመኩራ ማዕቢሎም ዘለው እሞ ከዓ ሓድነት ፈጢሮም ዘለው እቲ እዋን ሕጂ ይከውን ኣብዛ ሕጂ ኢማራት ደፊያቱ ተሰዶ ዘላ ሓዊ ንስኻ ነታ ዕድል ቤላ ጌርካ መዝሚስካ ክትጭልጉመለካ እታ ጀረባ ሳያ ክትከውን ኣብ መወዳእታ እዚ ጉዳይ እዚ እንድዒ መቸም ብሓደ ድራማ ክውዳእ ዝኽእል ኮይኑ ይስማዕ ብቻ የሚጣረስ ነገር ግን አይናቸውን ጨፍነው ወደ ትግራይ ክልል ጦርነት ለመክፈት ዝግጅት ላይ ብቻ መሆናቸው ሳይሆን አጠቃላይ የሀገሪቱን 11 ዞች ወደ ሰሜን ቀጠና በተለይ በዋናነት በወልቃይት በጸገዴ በጸለምት እንዲሁም በራያ በኩል በአፋር በኩልም እንዲሁም ከኤርትራ ጋር ሰራዊቱን በተለይ ስትራቴጂክ የሚባሉ የጦር መሳሪያዎችን ከፍተኛ የሆነ ቁጥር ያለው ከባባድ መሳሪያዎችን ወደዛ ቀጠና እያሻገረ ዝኾነ ከም ትሪእዎ ዘለኹም ብኩሉ ግንባራት ናብ ኤርትራ ገፁ ይፅጋዕ ከም ዘሎ እዮም ዝነግሩ ዘለው ስለዚ እቲ ዝሰፍሐ ካብ ክልል ኣምሓራ ናብ ትግራይ ገፁ ዘሎ ግንባራት ብምሉ ናብኡ ገፁ ከጥቅዕ ይዳለው ከም ዘሎን እቲ ምዕራብ ትግራይ ዝበሃል እውን ኣብ ኢዱ ስለ ዘሎ ናብ ኤርትራ ገፁ ንክፅጋዕ ዘሎ ተኽእሎ በዚ እውን ብዓፋር ንክፅጋዕ ተኽእሎ ዘሎ ነቲ ትግራይ ንከካብቦ ብላዕሊ ጥራይ ከካብቦ ዘይክእል እምበር በቲ ኩሉ ከካብቦ ዝኽእል ነቲ ትግራይ ከካብብ ከም ዝደልን ስለዚ ንኩናት ዘድልዮ ነገር ይገብር ከም ዘሎን ነቲ ኩናት ናቱ ድማ ባሪኾም ዘበግስዎ ዘለውካ ናይ ትግራይ ጥራሕ ፀገም ናይ ሙሉ ኢትዮጵያ ፀገም እዩ ምስ ማእከላይ መንግስቲ ዝተሓባበረልና ኢና ኣለና እዚ ብዕሊ ውዕል ፕሪቶርያ ፍሪሶም ሻዕብያ ዓዲሞም ምስ ፋኖ ፀሚዶም ኣብ ትግራይ ውግእ ክገብሩ ኩሉ ነገር ወዲኦም ኣሎ ማእከላይ መንግስቲ ሓላፍነት ኣለዎ ውዕል ፕሪቶርያውን ክሕብር ናይ ትግራይ ፀገም እውን ክፈትሕ ብሓደ ኮይና ተሓባቢርና ፀገም ክንፈትሕ ኢና ንገብር ዘለና ሻብ እዚ አንቶ ኣሰፋ ገሊፅዎ ኢለ ዝሓልፎ ዘለኹ እምበር ኣብዚ ዝሓለፈ 6 ወርሒ ምስ ማእከላይ መንግስቲ ዘለና ርክብ እናጠንከርና ከይድና ኣናእሽተይ ዘይምጥማን እንተነይሩ ንሱ እናፈታሕና እዚ ኣብ ዝሓሸ ናይ ምጥማን ደረጃ በፂሕና ኣለና ኢልና ኢና ንኣምን ንቅድሚት ድማ ስራሕትና ኣቀናጂና ክንሰርሕ ኢና ኢልና ንኣምን እዚ እውን ሓደ ዓብዪ ሓይሊ ከም ትሪእዎ ዘለኹም እዚኣቶም ድሮ ነቲ ኩናት ባሪኾም ልዮም ዘለዉ ንዓቢ ድሌትካ ግበር ዝብል እዩ ሓንቲ ሕቶ ግን ማለት ብዙሕ ግዜ ንብዙሓት ሕቶ ትኾናና ኒኣ ብሕወሓት ዝነበርኩም ተጋደልቲ ሕወሓት እቲ ፖለቲካ ክንፉ ኣርዩ እዩ ማለት 93 ተኸፋፊሉ ማእኸላይ ኮሚቴኡ ተኸፋፊሉ ወፂኡ ተራይ እዩ 2010 ማለት ክንድቲ ናይ 93 ዋላ ይንበር ተኸፊሉ ወፂኡ ርኡ እዩ ሕዚ ኣብ ቀረባ ድማ ድሕሪ ፕሪቶርያ ተኸፊሉ ኣርዩ እዩ ፖለቲካ እቲ ፖለቲካል ዊንጉ ይረአ እዩ እቲ ወታደራዊ ክንፉ ግን ኣይረአን ብዙሕ ኣይረአን ኣብ ፖለቲካ ክንፊ ዝነበረ ኣርዩ እዩ ሰብ ይርኦ እዩ ምክፍፋል ከም ዘሎ ውፅኢቱ ገለ ኣርዩዎ እዩ ወይራስ እቲ ን17 ዓመት ኣብ ቃልሲ ዝነበረ ወታደራዊ ክንፊ ዝነበረ ግን እቲ ምቁስሳል ተመሳሳሊ ምቁስሳል ዘይምትእምማን ዘይምክብባር ንዓቅ ኣሎ ካብ ንዝሪኦ ሰንስ ንዝገብሮ ቀሪቡ ንዝረአዮ ምናምን ኣሎ ናቱ ውፅኢት እውን ምንዓቃት ብዙሓት ነገራት ርኢና ሓደ ኮይኑ ይዋጋእ በሎ ምክብባር ዘይምድምማፅ ምናምን ዝወለዶ ግን ኮፍ ኢልካ ንምፈር ካልኦት ዓዲ ብዙሕ ይስርሐሉ ብዙሕ ሞደርን ኣርሚ ሞደርን ኦፊሰር ሞደርን ተምሃራይ ጀነራል ትፈጥረሉ እዩ ንሕና ኣባና ክልክል እዩ ነይሩ ስለዚ በዚ ልክዕ እዚ ክትርዩና ይግባእ ማለት እዩ ካብኡ በብግዜኡ ተውቲ ቤለ መራሕቲ ይተራተሩ ደቂ ሓው በየምያ ተናገሩ ብናይ ትግራይ ሽግር ህዝቢ ክፈልጣ ዘለዎ ብናይ ትግራይ ኣጀንዳ ብናይ ትጋሩ ኣጀንዳ ተባእሰ ትግራዋ የለን ኣነ ንባዕለየ ተጋዲለ ኢለዮም ተጋሩ ኢሎም ተጋጊዮም ትቤለፍ እውን ህዝቢ ትግራይ ኮይለ ይምግቶም ኣለኹ ዋላ ብጣዕሚ ፅቡቅ እዩ ትዘላልካዮ ምክፍፋል ትድሕዝ ከዓ ዝኽፍአ ምክፋል እዩ
መንእሰይ እውን ክልተ ከፊልና ብኸላሽን ይኸው ምቅታል ጀሚሮም ኣነ ኣብዚ ኣዲስ ኣበባ ዘለዉ ክቃተሉ እዮም ንዑ ሚልዮንም ከድና ድምፂ ንሽተይ ዶ ይፀንሑ ብሓደ ዳሓወበድና ትመፅእ ልዕሊ ኩሉ ከዓ ጥቕምን ወንበርን እያ በቃ ተበኣስ ህዝቢ ማሕራ ዘይሰትዮ ቢሎ ፖቨርቲ ላይን ትሕቲ ናይ ድኽነት ወለል ዝነብር ህዝቢ እያ ተባዝሕ ብሓፈሻ በዓል እዚ ትሪእዎ ዘለኹም ኩሉ ግዜ ተንኮል ምስ ፈሓስዮም እቲ ፀገም ግን እንተወሓደ ናይ ትግራይ ፀገሞም ክዛረቡ ምስ መዓዩ ገሪምኒ ዘሎ እምበር ኩሉ ግዜ ናብ ፀገማትካ ናብ ውሽጢ ኤርትራ ምውርዋር እዩ እቲ ልሙድ ተርእዮ ኮይኑ ፀንሑ ክሳብ ሕጂ ካብዚ እውን ንቐፅል ታደሰ ደው ኢሉ ሰሉስ ታደሰ ዘይትፈልጦ ኮይኑ ብሓደ ኮይና ደው ነብሎ ኣነ 7 ሃገራት ኣምባሳደራት ፀዊዕና ከምዚ ዓይነት ነገራት ኣሎ ህዝቢ ትግራይ ናብ ካሊእ ግጭት ክኣቱ ዝኽእለሉ ዕድል ይፍጠር ኣሎ ይፈልጡ እዮም እቶም ኣምባሳደራት ዳርጋ ይነግርዎም እዮም እና እንግዲዝ ሃይልኒ ክስዕሩ ከም ዝኽእሉ እዮም ዝኣምኑ ኢሉ ማለት እቲ ሓሳብ እንታይ እዩ ምስ ፋኑባ ተራኺብና ፀለምት ፌደራል ክትኩስ ኣይተፀበናን ነርና ታደሰ ምሳይ ወጊዑ ተመሊሰ ክድውለልካ ኢልኒ ጠፊኡ ስልከይ ምልዓላዊ እቶም ኣምባሳደራት ከም ዝበልኩም ደውሉ ፕሊስ ደው ነብሎ ናብ ካሊእ ግጭት ከይንኣቱ ፅባሕቲ ጀሚሮሞ ትሰምዓኹም 4-5 መዓልቲ ኣብ ማይታት መናእሰይ ምስ ተወድአ ሓንቲ ኢንች ክንቀሳቀሱ ይኽኣሉ ሓንቲ ኢንች ናት ቢኮዝ ትግራይ ስለ ዘይዋጋእ ታደሰ ኣፅቂጡ ግን ይፈልጦ እዩ ይፈልጥ እዩ ትውሳነ ኣብ 4 መዓልቲ ናብ ጠቅላይ ሚኒስትር ደው ኢሉ ኣነ ይፈልጦን ነዚ ግጭት ክልዓል ገለ ኣይፈልጦን ኢሉ እሞ ይፈልጦን ኢልካ ግለፅ ኢልዎ መግለፂ ትፈልጦን ኣብ ዘይፈልጦ ካልኦት እዮም ገይሮሞ ወፂኡ ታይሉ ኣልዓቲ ግን ጠቅላይ ሚኒስትር ኣነ የለኹላን ኢሉ ኣት ከይዱ ግን ዝትኩሶ መሰለናን እቲ ናይ ተፈናቀልቲ ጉዳዩን ተረሲዑ ስለ ዝነበረ እንተ ዓለም መበራበር ክኾነና ኢልና ሰበብ ተወድእ መበራበሪ ዘይፈልጡ ጀጋኑ ቆልዑ ዓለም ኣቴንሽን ናባኻ ናይ ብሓቂ እዚ ሰብ እዚ ንተጋሩ ከም መርገም ይመፅዎም ዘሎ ነዚ ሕጂ ዝነበረ ጉዳይ እዩ ዝዛረብ ዘሎ I think Tigray has a serious problem with these guys but again this is their thing ናይ ብሓቂ ዘገርም ኢና ንርኢ ዘለና ናይ መወዳእታ ናይ ትግራይ ጉዳይ በዚ ክንውዲ ኢና ዓለም ንዓይ ከም ዝመስለኒ ሓድሽ ኦርደር ኣብ ምድላይ ላይ ዝወስድ ምክንያቱ እቲ ድሕሪ ካልኣይ ኩናት ዓለም ዝማዕበለ ኦርደር ዳርጋ ሕዚ ዝወድቕ ዝፈርስ ዘሎ እዩ ሞስት 81 ዓመት ገይሩ ኣሎ ንሱ ዘይሰርሕ ካሊእ ኦርደር ትእልሽ እያ ዘላ ዓለም ሕጂ ንኡ እውን እዩ እቶም ኑር ኢሉ ማሕበረሰብ ዓለም ተቐበሎም ከም ዘይንውር ኣይንውራትን ዝበሎም ከዓ ከም ንውር ዝውሰዱ ዘለዉ ማለት እዩ እቶም ብዘይ ምሕረት ሰብ ምፅራቅ ካብ ዓዱ ካብ ገዝኡ ናብ ካሊእ ክሰፍር ምግባር እዚ ናይቲ ሓድሽ ኦርደር ናይ ምድላይ ምልክታት እዮም ናይ ዓለም ታሪክ እውን ብሰፊሑ እንድሕር ርኢናዮ ከምዚኦም ዝበሉ መድረኻት ኢና ተሰጋገረ መፅኡ ማለት እዩ ግን ሓጎስ ብዙሕ ግዜ እውን ተልዕሎ ኦቨር ኤሊቲዝም ማለት ናይ እንታይ ዝበሃል ናይ ኤሊት ምብዛሕ ኣብ ትግራይ ኤሊት ሳርፕረስ ዎ ካብቲ ክስታዩ ኢኮኖሚያዊ መለክዕታት ኣለዎ እሱ በዝሑ እዩ ኣብ ትግራይ ኣብኡ ተሎ ኣነ ዘይነፃፀል ዝመስለኒ እንድሕር ነዚ ኤሊት ትክክል ናይ ኤሊት ብዝሕን ናይ ኤሊት ፕሮፓጋንዳን ኣዝዩ በዚሑ ተዓዲ ልዕሊ ዓቕማ ኮይኑዋ እዩ ዝብል ዘሎ ኣቲናያ ዘለና ግን ሓድሽ መድረኽ ናይ ዘረባ ደይኮነ ናይ ስጉምቲ መድረኽ ክኸውን ከም ዘለዎ እዩ ዝነግር ዝኾነ ካብ ወፂና ናይ መወዳእታ ናይ ኤርትራ ሓንቲ down this regime down Eritrean government down Eritrean government down ከም ትሪእዎ ዘለኹም እዚኣቶም ኣብ ኤርትራ ስርዓት ክቕየረሎም ኣብይ ኣሕመድ ተፈትኑ ዝበሎም እዮም ከም ትሪእዎ ዘለኹም 3 ሰብ እዮም ወፂኦም መስለኒ ስለዚ ኣደነ እንታይ እዮም ዝብሉ ዘለዉ ዳውን ይብሉ ኣለዉ ግን against the Eritrean dictatorial regime መን እዮም ከሰም ወደይ ኣለዎም ዲሽም ያቲ ናይ ዓፋር እቶም ክልተ ብሓደ ሓቢሮም ዝበልዎ እቲ ራሳ ፒዲኤፍ ይብላ ኣሎ ፓሕ ዋይ ኣብሰ ይሓልፈሉ በዞም 3 በቃ ካብዚ ኩሉ ፕሮፓጋንዳስ ነዞም 3 እስካ ተሪፍካ ያ ኮይና እታ ጉዳይ ናይ ኣቢ ጉዳይ በቃ ብኩሉ ግንባር እያ ትወድቕ ዘላ ግን እቲ disinformation misinformation ይቕፅል AI Intelligent News. I am your AI anchor, bringing you the most critical updates affecting our global diaspora and the Horn of Africa. We have important news you need to know today.
Look at this map shared on Facebook. It's not just a misinformation designed to erase a sovereign nation. We cannot let this false narrative spread. Eritrea has been an independent, sovereign state since 1993. They are violating international. دحانتو إيرترايان قدوسات كمتي باول ونتاوي تدقاقا مستقبر نفسه Meaning you the most critical. الجامو يكبر نزبل نتي بي آي غير كانت تزولو حسوت أم تقرراي نتي آي متقامينا نرزلنا كمزا عينت كارتانا إيرترا زتبلاشو كارتا نيرترا قوي خامس إثيوبيان محواس بزح سعريهم زقبرو زلو سلازي بزح قالسي زادل بفلا بيكس فيسبوك نولغوني في اكس جن بزح كمزا عينت كامبين سانسار إيرترالو إيرترايان لما ببعضهم كمزنا قبرو نتي تاريخنا إيرترا أم استخخال زقبرو زلو إجام أجنع كنبلومن كنحجزومن يقبع من البات كابي إيرترا حنتا قد أسيد زينا وتيا زلا كنرن حرقينا زينا زيا كم تريوا زلهم أبزي سرحت فنكل أبزي بعلو زنبرة أب يمانايك كبريزنت سياس نوغن يمان زلون نوغن سقام زلون طريقهم كلهم أبتي بوليتيكاناي منكسير ترى زلا على تصفح زلهم سباتيهم سلازي حنتي زينا وتيالا ولا بوفيشالي وتيالا وتتنقل بزو حبريتا وتيلو نبوح زبالة سبساب دما بي إيرتريان بريس وتينيرو إيرتريان بريزنت appointed his deputy بريزنت إيرترا مختل ناتو كمز الشمع يبلالو سلز deputy مالت مختل ناتو مالت انتايو سغب إيرتران بريزنت سياسة فوركي has introduced Ambassador Abdullah Musa as a new minister of the local government, a role equivalent to vice president within the country's political structure. سلزي ازي مختل ويون minister زوبا وشت او من محدار زبل بنا إيرترا بوليتيكا وكايدا مختل president مخانو يوزن الجرزلو. This is a good news. It's a major good news actually. Yes, بوك اكنجر انت زخون نبل نيرناجن زون وقعوي حبريتاي مهنيات اكل تسلسل كريكم يزي زينا واتش خمزلو سلازي حدا كابتي بتدغاغامي انا زمن نيوز نبركو ابزد معاوي لتزارب كله كمز عينت متخخا ناي سلطان بوك دما ناي مفلل نتسلطان ناي مفلات تلوخوتاتنا نرزالنا. This is a good news. كابتي قال كابتي كنريو ندلين كنسم اندل زنبرناي كاتينا. The previous minister was قدمي أبزع بوتا زيادة شمت أمباسادر عبد الله موسى كوين وازنبرة مني ربع أبزيك أربع زحلفة حربنيا تقدلاي ولد مكيل وكمنستر ولد مكيل أبرهاي نيرو I think أب ورحي حمشته معلتنا تندج هون يا معلتنا تند معلت حليف مثلا بس رأس مشان مع عمت أبيلو حليفه أما بال8 شو عطن عمته سلزي أمباسادر عبد الله أب نبي أبناء إيرترا أمباسادر أب ليبيا نيرو كابو كاتسيلو دما أما حدارينا يزوب عن سبع كم زنبرة أب كرن أب كتما كرم مالتيو. This introduction took place during the official ceremony زدما متى أتاتوي أبي أتاتيو ما أبتي سنبلناي مبل سرسان شو سرعت فنكل كم استفدت نابز بمللاي ناتو يبزل زلو سزي بخامي خايلو. In the photo the newly appointed minister is seated the left of the Eritrean president. Captain President Eritrea nits agamu Captain Sukafil wala ana khanriyo khalana gan yamanu zollo malati ati jallabia geru zollo kamza absilbi yaman geralkum zollo. The newly appointed minister is okay. To his further left is Mrs. Fawzi Hashim, Minister Fat'i, Komedema, General Philippos, Walde Yohannes, Chief of Staff Nai Sarawit Eritrea malati. To the right of the president sits Minister Usman Saleh, followed by Yamana Gabrab, the president's advisor and chief of political affairs. Komedema Hagos Gabrihiwet, the economic advisor. Ziatom Kamzilom Kofilo Malo, Nabele yu Galis Wamzello. The introduction to okay. In a notable absence, Eritrea currently lacks a minister of defense. Abziwan Eritrea, Minister Mikhail Yebelan, Minister Malatu Mikhail Yebelan. Spatiframe held the position for over 18 years. Ni asert shumant amatat General Spatiframe his work comes in except after which the ministry has had not a formally appointed leader. Minister Mikhail comes here lays in a grizzlo. كلتا عينت مرحنتي زلو ناي سراويت حلقة ستاف قالو منستر مكلخال دما سيفيلاوي منستر مالتيو بزوحات أقراتون لمتر يويزي سلازي بريزنت أفوركي has his
responsibility. ስለዚህ President Afwerki has since taken on defense responsibilities with General Philippos Wolde-Yohannes serving as his chief military advisor. ስለዚህ ነቲ ሚኒስትር ምክልኻል ፕሬዚደንት ኢሳያስን ኣብ ትሕቲኡ ድማ General Philippos ኮይኖም ይሰርሕዎ ኣለዉ ይብላ ኣሎ። Good luck to the ambassador. He needs it. However, without a dedicated defense minister, we believe that there may be an inadequate oversight and coordination of the military. ዝኾነ ናቱ ሪቶ ወሲኹ ላብዚ ብሓፈሻ ንሕና ክንሪኦ ከለና ግን ፅቡቕ ዜና ካልእ ኣብ ፌስቡክ Center of Research and Documentation ውን ነዚ ዜና እዚ ኤርትራ ካብቲ ናይ መኸተ መንፈስ ወፂኣ ኣብ ናይ ምዕባለን ህንፀትን ከተተኩር ኣብ ተሓስበሉ ዘላ ኣብ ዝሓለፈ ንሚኒስትር ዶክተር ሓሊማ መሐመድ ንሚኒስትር ትምህርቲ ገይሮም ከም ዝሸምዋ እንጂ ድማ ኣምባሳደር ዓብደላ ሙሳ ሚኒስትሪ ዞባዊ ምምሕዳር ብምዃኑ ተገይሮም ኣለዉ። እዚ ድማ መርኣያ ናይቲ ዝግበር ዘሎ ተበግሶታት እዩ እናበለ ገሊፅዎ ኣሎ። ፅቡቕ ዜና እዩ። ናይ ብሓቂ ደስ ዘብል እዩ። ስቴፕ ባይ ስቴፕ እዩ ኩሉ ኣብ ሓደ ለይታ ይግበርኒ እዩ። ስቴፕ ባይ ስቴፕ እቲ ፕሮግረስ ክንሪኦ ድማ ብከምዚ ዓይነት ፕሮግረስ ክንሪኦ ኢና ንደሊ። ሓንቲ ካብዘን ለንቀነ ዝተገበራ ኣነ እውን ክሬዲት ክባ ዝደሊ ምስ ሓንቲ ጅግና ዋዕሮ ወላዲት ከላልየኩም ኣበየና ሃገር ከም ትነብር እኳ ሓበሬታ የብለይን ኮይኑ ግን እዚኣ ተራ ወላዲት ጥራይ ኣይኮነትን ጅግና ወላዲት እያ ንደቃ በዚ ትሪእዎ ዘለኹም ታሪክና ነገረት ኮስኩሳ ትዕቢ ጅግና ወላዲት ባፅእ መዓስ ሓራ ወፅያ February 8 to 10, 1990. እተን ሰለስተ ታንክታት ከም ሓወልቲ ደሎ ኣብ ዋለት ኣብ ውሽጢ ባፅእ ኣሽማሕተን እስክንገርና Tiger, Jaguar, and Commander. Commander is the #1 tank of his Bawi Gimbar captured in 1977 in Adi Abzemat. Okay. Jaguar ke abaya tatahiza? Jaguar was captured in 1978 in Elaborate. Tiger ke abaya tatahiza? Tiger was captured in 1988. መቸም ነዚያ ኣደዚያ ኣብዚ ጥራይ ዘይኮነስ ኣብ ካልእ ሕልፍ ክትብል እውን ትመፀኒያ ናይ ብሓቂ ኣብነታዊ ታደያን ደቃን ምስ ደቃ ዘለዋ ትገብሮ ነገራት ናይ ኤርትራ ግርማ እያ ክብላ ይኽእል እየ። ግርማ ናይ ኤርትራ እያ ናይ ብሓቂ ኩርዕቲ ኤርትራዊት ከምዚ ኢልና ንሕና ከነመጉሳ ከለና ዝግባእ እዩ። ስለምንታይ ከም ንብል ኣለና ከምኡውን ባንዴራ ኤርትራ ሒዛ ምስ ደቃ ብምውፃእ ክሳዕ ክንደይ ክፉኣት ሰባት ከም ዝፀርፏ ይርዳእኒ ኣነ። ባንዴራ ኤርትራ ብስድራኻ ከምዚ ኢልካ ታሪክ ኤርትራ ትነግር ከላ ኣብየት ደቅኻ ምድንቋር ዶ ገለበለ ኣለካ ኣፈጨለ ዝኾኑ መልሓሶም ነዋሕቲ ክሳዕ ክንደይ ከዳኽምዋ ከም ዝኽእሉ ኣብ ግምጢት ኢኻ ኣጆኺ ክንብል ኣለና። ቀሊል ዘይኮነ ስራሕ እዩ ዝሓትት ንከምዚ ዓይነት ስራሕ ክትገብር። ምክንያቱ ብዙሕ ሰብ እያ ብሶሻል ሚድያ ንከምዚ ዓይነት ስራሕ ዝፃባእ። ስለዚ ኣገናዕ ክንብላ ንደሊ ናይ ብሓቂ ኣወል ስኢት ካብ ኤርትራ ሬኮግኒሽን ምሃቡ ድማ ናይ ብሓቂ ደስ ዘብል እዩ። ንከምዚ ዓይነት ተበግሶታት ክብሪ ምሃብ ናይ ብሓቂ ክብሪ ዝግባኣ ኣደያ ሓፍትና እያ። ብርግፅ ሓፍትና ለባም ዝኾነት ሓፍትና እያ። ክብራ ባንዴራ ዘለዋ ደቃ ከምኡ ጌራ ክትዕቢ ምኻላ ድማ ናይ ብሓቂ ኣብነታዊት ኣደ ክብላ ከሎ ይውሕዳ እምበር ኣይበፅሓን እዩ ናበልኩ ናይ ሎማ ርሳብ ዝኽውድእ ላይክ ምግባር ሼር ምግባር ይጠቕምን ሓሳብኩም ግደፉ። ብዚያ ክገድፈኩም